ሰላም ክርስቶስ ንዓኻትኩም ይኹን። እዘን ኣዒንትኹም ከምዚኣ ንርእየናኒ። ኣነ ሚካኤል ሓውኹም እየ። ሓድሽ ነገር ኣይኮነን። እግዚኣብሔር ኣብ ጸጽባሕ ሓድሽ እዩ። ኣምላኽ ይመስገን። ዘማሪ እንታይ ኢሉ? ኣነ ኣነ እየ፣ ንስኻ ግና ንስኻ ኢኻ ኢሉ። ኣምላኽ ይመስገን። በበይንና ኢና። እግዚኣብሔር እግዚኣብሔር እዩ፣ ሰብ ከዓ ሰብ እዩ። ኣምላኽ ይመስገን። እንኳዕ ደሓን መጻኹም። ድሕሪ ወዲእና ኮይና እቶም ክሳይ ዝገበርኩም ክንጽሊ ኢና ኣብ ቅድሚ እግዚኣብሔር። ቃል ኣምላኽ ክመጻና እዩ። ሃሌሉያ፣ ሃሌሉያ። ኣነስ ኣነ ንስኻ ግና ንስኻ ኢኻ፣ ንስኻ ኢኻ። ወእግዚኣብሔር ከም ቀደምካ ኣሎኻ። ኣብ ቦታ ጽድቂ ኣብ ከረን ቅድስናኻ ንረድኤተይ ኣብ ሰማያት ተወጣዕካ። ከማኻ ይርከብን የሱስ መን ይመስለካ? ከማኻ ይርከብን የሱስ መን ይመስለካ? ኢየሱስ ጎይታ እዩ። ደው ኢልና እስከ እዚ ቃል እዚ ከነንብቦ ኢና ብሓባር። ሃሌሉያ። ከማኻ ይርከብን የሱስ መን ይመስለካ? ከማኻ ይርከብን የሱስ መን ይመስለካ? ዘጸኣት ምዕራፍ 2 ጥቕሲ 23 ብሓባር ከነንብቦ ኢና። ኣምላኽ ይመስገን። ኮነ ድማ ድሕሪ ብዙሕ መዓልቲ ንጉስ ግብጺ ሞተ። ደቂ እስራኤል ከኣ ካብ ባርነቶም እተላዕለ እህ በሉ፣ ጨርሑ ድማ። ተኣውያቶም ብዛዕባ ባርነቶም ከኣ ናብ ኣምላኽ ደየበ። ኣምላኽ ድማ ቁዝምኦም ሰምዐ። ኣምላኽ ከኣ ነቲ ምስ ኣብርሃምን ምስ ይስሐቅን ምስ ያዕቆብን ዝኣተዎም ኪዳን ዘከረ። ኣምላኽ ድማ ናብ ደቂ እስራኤል ረኣየ። ኣምላኽ ከኣ ህልዋቶም ፈለጠ። ኣምላኽ ይመስገን። ኣምላኽ ከኣ ነቲ ምስ ኣብርሃምን ምስ ይስሐቅን ምስ ያዕቆብን ዝኣተዎም ኪዳን ዘከረ። ኣምላኽ ድማ ናብ ደቂ እስራኤል ረኣየ። ኣምላኽ ከኣ ህልዋቶም ፈለጠ። ሃሌሉያ። ኣነስ ኣነ ንስኻ ግና ንስኻ ኢኻ። ንስኻ ኢኻ። ወእግዚኣብሔር ከም ቀደምካ ኣሎኻ። ኣብ ቦታ ጽድቂ ኣብ ከረን ቅድስናኻ ንረድኤተይ ኣብ ሰማያት ዘወጣዕካ። ከማኻ ይርከብን የሱስ መን ይመስለካ? ከማኻ ይርከብን የሱስ መን ይመስለካ? ኣሜን። ከማኻ ይርከብን የሱስ መን ይመስለካ? ከማኻ ይርከብን የሱስ መን ይመስለካ? ኣነስ ኣነ፣ ኣነስ ኣነ፣ ንስኻ ግና ንስኻ ኢኻ፣ ንስኻ ኢኻ። ወእግዚኣብሔር ከም ቀደምካ ኣሎኻ። ኣብ ቦታ ጽድቂ ኣብ ከረን ቅድስናኻ ንረድኤተይ ኣብ ሰማያት ዘወጣዕካ። ከማኻ ይርከብን የሱስ መን ይመስለካ? ከማኻ ይርከብን የሱስ መን ይመስለካ? ከማኻ ይርከብን የሱስ መን ይመስለካ? ከማኻ ይርከብ የሱስ፣ መን ይመስለካ? እስከ ብሓባር ምሳይ ድማ እንደገና ዘጸኣት ምዕራፍ 3 ከነንብብ ኢና። ኣምላኽ ይመስገን። ካብ 1 ስጋዕ 7 ከንብበ። ሙሴ ድማ ኣባጊዕ ዕትሮ ሓሙኡ ካህን ሚድያን ይጓሲ ነበረ። ነተን ኣባጊዕ እናኸብከበን ናብ ኪነው ርባ ናብ ሆሬብ ከረን ኣምላኽ መጸ። መልኣኽ እግዚኣብሔር ከኣ ካብ ማእከል እሻኽ ቈጥቋጥ ብሃልሃልታ ሓዊ ተራእዮ። እንተ ጠመተ ድማ እንሃ እታ ቈጥቋጥ ብሓዊ ትነድድ ነበረት፣ እታ ቈጥቋጥ ግና ኣይተበልዐትን። ሙሴ ኸኣ እዚ ዓቢ ትምርኢት እዚ፣ እዛ ቈጥቋጥ ከመይ ኢላ ሞኽ ከም ዘይትብል ደኣ ኸይደ ክርኢ በለ። እግዚኣብሔር ድማ ክርኢ ከም ዝቐረበ ምስ ረኣየ፣ ኣምላኽ ካብ ማእከል እታ ቈጥቋጥ ሙሴ፣ ሙሴ ኢሉ ጸውዖ፣ ንሱ ድማ እኒኹ በለ። ሽዑ ኸኣ ናብዛ ኣይትቕረብ፣ እዛ ደው ኢልካላ ዘለኻ ቦታ ቅድስቲ ምድሪ እያ እሞ፣ ኣስኣንካ ካብ ኣእጋርካ ኣውጽእ በለ። ድማ ኣነ ኣምላኽ ኣቦኻ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እየ በለ። እንደገና እዩ። ሙሴ ድማ ንኣምላኽ ከይጥምት ፈርሀ እሞ ገጹ ከደነ። እግዚኣብሔር ድማ ጸበባቲ ኣብ ግብጺ ዘሎ ህዝበይ ፈሊጠ እየ እሞ ሰቓዮም ኣጸቢቐ ርእየ ኣሎ። እቲ ብሰሪ መጨነቕቶም ዘእውይዎ ኸኣ ሰሚዐ ኣለኹ። ስለዚ ካብ ኢድ ግብጻውያን ከድሕኖም ወሪደ ኣለኹ። ካብታ ምድሪ እቲኣ ናብታ ጽብቕትን ርሕብትን ጸባን መዓርን ተውሕዝ ምድሪ፣ ናብታ ቦታ ከነኣናውያን፣ ሒታውያን፣ ኣሞራውያን፣ ፌርዛውያን፣ ሃዋውያን፣ የቡሳውያን ከኺዶም እየ፣ ከደይቦም እየ። ሕጂ ድማ እንሆ ኣውያት ደቂ እስራኤል ናባይ መጸ። እቲ ግብጻውያን ዘጥቅዕዎም ጥቕዓት ርኤኹ። እምበኣር ሕጂ ንዓ ንህዝበይ ደቂ እስራኤል ካብ ግብጺ ከተውጽኦም ናብ ፈርዖን ክልእኸካ እየ በለ። ሙሴ ድማ ንኣምላኽ፣ ናብ ፈርዖን ዝኸይድ ንደቂ እስራኤል ከኣ ካብ ግብጺ ዘውጽእሲ ኣነ መን እየ በሎ። ኣምላኽ ከኣ ኣነ ምሳኻ ክኸውን እየ እሞ ኣነ ከም ዝለኣኽኩኻ ድማ እዚኣ ትእምርቲ ትኹንካ፣ ነቲ ህዝቢ ካብ ግብጺ ምስ ኣውጻእካዮ ኣብዚ ኸረን እዚ ንኣምላኽ ከተገልግሉ ኢኹም በለ። ሙሴ ድማ ንኣምላኽ፣ እንሆ ናብ ደቂ እስራኤል መጺኤ ኣምላኽ ኣቦታትኩም ናባኻትኩም ልኢኽኒ ምስ በልክዎም ስሙ መን እዩ እንተበሉንስ እንታይ ክብሎም እየ በሎ። ኣምላኽ ከኣ ንሙሴ እቲ ዘለኹ እየ ዘለኹ በለ። ዘለኹ በሎ። በለ ድማ ንደቂ እስራኤል እቲ ኣለኹ ናባኻትኩም ለኣኸኒ በሎም። ክብሪ ንኣምላኽ ይኹን። ቅዱስ ኣምላኽና ነኽብረካ ነመስግነካ ኣለና። እግዚኣብሔር ዓቢ ኢኻ። ዓመታትካ ኣይውዳእን እዩ። ግብርታትካ ዓቢ እዩ። ዓሻ ኣይፈልጦን እዩ። ዳንዳ ኣየስተውዕሎን እዩ። ንሕና ግና ናይዚ ቃል እዚ ብርሃን ስለ ዝሃብካና ነኽብረካ ነመስግነካ ኣለና። ስለዚ ዓቢ ጸጋ ተመስገን። ስለዚ ዓቢ ምሕረት ተመስገን። ስለዚ ዓቢ ምዝካር ተመስገን። እግዚኣብሔር ነኽብረካ ነመስግነካ ኣለና። ምስ ኣሕዋተይ ኮይነ ንቅዱስ ስምካ ይባርኾ ኣለኹ። ምስ ኣሕዋተይ ኮይነ ልዕል የብለካ ኣለኹ። እግዚኣብሔር ብግብርታትካ ዓቢ ኢኻ። መስተንክር ኣምላኽ ኢኻ። ግሩም ኣምላኽ ኢኻ። ነኽብረካ ነመስግነካ ኣለና። ኣብዛ ጥዕምቲ ቦታ እግዚኣብሔር ኣብዚ ጥዑም ህይወት ክንህሉ ካባኻ ስለ ዝኾነልና ነመስግነካ ኣለና። ልብና ይሕጎስ፣ ደስ ይብሎ እግዚኣብሔር። ብኣኻ ልብና ይፍሳህ፣ ስምካ ይባረኽ እግዚኣብሔር ኣምላኸ። ኩሉ ካባኻ ኮይኑ ኣብ ርሒብ ቦታ ኣእቲኻና ኢኻ፣ ብሂግካና ኢኻ፣ ኣድሒንካና ኢኻ። ነኽብረካ ነመስግነካ ኣለና። ስለቲ ዓቢ ጸጋኻ ተመስገን። እስከ ምሳይ ሓቢርኩም ስለቲ ዓቢ ጸጋኻ ተመስገን በልዎ ኣሕዋተይ። ስለቲ ዓቢ ምሕረትካ ተመስገን በልዎ። ስለቲ ዓቢ ሓለዋኻ ተመስገን። የዒንትኻ ይቋመታናን ይጥምታናን ስለ ዘለዋ ተመስገን። ክብረካ ኣለና እግዚኣብሔር። ኣብ ቦታ ጽድቂ ኣብ ከረን ቅድስናኻ ንረድኤተይ ኣብ ሰማያት ተወጣዕካ። ከማኻ ይርከብ የሱስ መን ይመስለካ? ከማኻ ይርከብ የሱስ መን ይመስለካ? ጎይታ ተመስገን። ስምካ ይባረኽ እግዚኣብሔር። ንስምካ ነኽብሮ ኣለና እግዚኣብሔር። ነፍስና ትባርኮ ኣሕዋተይ። ኣብ ቦታ ጽድቂ ኣብ ከረን ቅድስናኻ ንረድኤተይ ኣብ ሰማያት ዘወዳእካ። ከማኻ ኣይርከብን የሱስ፣ መን ይመስለካ? ከማኻ ኣይርከብን የሱስ፣ መን ይመስለካ? ቅዱስ ኣምላኽና ስምካ ይባረኽ። ስለዚ ግሩም ቃልካ ተመስገን። ሓይሊ ቃልካ ይጋለጸልና ብየሱስ ስም። በዚ ቃል እዚ ኣጸናንዓና፣ በርትዓና እግዚኣብሔር። ቃልካ ክንዛረቦ ከለናስ እግዚኣብሔር ኣባና 100ን 60ን 30ን ክፈሪ ርድኣና። ብወድኻ ብየሱስ ስም ኩሉ ክብሪ ንዓኻ ይኹን። ኣሜን። ኣምላኽ መስገን። ሎመዓልቲ ኣርእስቲ እንታይ ሒዘያ ኣላ? እሙን ጓሳ ኢለ ሒዘያ ዘለኹ። ኣምላኽ መስገን። እታ ኣርእስቲ ክሕፅራ ኢለ እምበር እሙን ጓሳ እግዚኣብሔር ተዝብሎ ወይ ድማ እግዚኣብሔር ጓሳ እየ ክንብል ንኽእል ኢና። ብዙሕ ነገር ክንብል፣ ግን እሙን ጓሳ ኣለና። ክብሪ ንኣምላኽ ይኹን፣ ስሙ ይባረኽ። ኣብዚ ሓሳብ ተሪእና ኣብቲ ቀዳማይ ዘንበብኩልኩም ኣብ ዘጸኣት ምዕራፍ 2 ጥቕሲ 23 ዘሎ ንፈልጦ ኢና። ናይ እስራኤል ታሪክ ከንውሖ ኣይደልን እየ፣ ኩልኩም ትፈልጥዎ ኢኹም። እዚ ናይ እስራኤል ብምሉእ ታሪኾም ድሕሪናያ እቲ ጽላሎት ናይ ሓድሽ ኪዳን እዩ። ሓቀይ ብምሉኡ እቲ ኣብ ሓድሽ ኪዳን ምናልባሽ ፕራክቲካል ዘይረኣናዮ ኣብ ብሉይ ኪዳን ኣብ ናይ እስራኤል ታሪክ ንሪኦ ኢና ማለት እዩ። ስለዚ ኣዝዩ ዝሕግዘካ እዚ ናይ እስራኤል ታሪክ ኣብ ሓድሽ ኪዳን ከተምጽኦ ከለኻ ማለት እዩ። እዚ ኣምላኽ መስገን እግዚኣብሔር ካብ ኣብርሃም ጀሚሩ ማለት እዩ ሓደ ፍሉይ ህዝቢ፣ ንዑ ዝኸውን ህዝቢ፣ ንዑ ዝኸውን ጥሪቱ፣ መንግስትን ካህናትን ክኾንዎ ክሓሪ ክጅምር ከሎ ንመጀመርያ ንመን ይፀውዕዎ? ካብ ኡር ከለዳውያን ንመን ይፀውዕዎ? ንኣብርሃም ይፀውዕዎ። ኣምላኽ መስገን ፀውዕዎ። ኣብርሃም ዝፈልጦ የብሉ ወላ ሓንቲ። መፅሓፍ ቅዱስ የብሉ፣ ብዛዕባ ኣምላኽ ኣይፈልጥ፣ ጣዖት ዘምልኽ ዝነበረ እዩ። ግን ዝገርመኒ ኣብርሃም ናይ እምነት ሰብ ክበሃል ቀሊል ከይመስለኩም። ሬፈረንስ ዘይብሉ፣ መበገሲ ነጥቢ ዘይብሉ ንኣምላኽ ኣሚኑ ብድድ ኢሉ ተሲኡ። ዝገርም እዩ፣ ዝገርም እዩ። እግዚኣብሔር ብኣብርሃም ተደኒቑ እዩ። ምኽንያቱ መበገሲ ብዘይብሉ ብድድ ኢሉ ንኣምላኽ ኣሚኑ ምብጋሱ ዓብ ነገር እዩ ኣሕዋት፣ ዓብ ነገር እዩ። ስለዚ እግዚኣብሔር ብኣብርሃም ባህ ስለ ዝበሎ ክባርኸካ ኢሉ ኣምላኽ መስገን። ብዙሕ እግዚኣብሔር ንኣብርሃም ይረኽቦ ነይሩ ማለት እዩ። ብፍላይ ድማ ኣብ ዘፍጥረት ምዕራፍ፣ ተዘይተጋጊ ኣብ ምዕራፍ 18 19 እግዚኣብሔር መስዋዕቲ ከቕርብ ከሎ ኣብርሃም ሓደ ነገር ኢልዎ፣ ህዝብኻ ክባርኸካ ግን ሓደ ነገር ክኸውን እዩ ህዝብኻ ኢልዎ። ኣብ ግብፂ ን400 ዓመት ከም ዝግዛእ እዚኣ ግን ፍለጥ ኢልዎ። ኣምላኽ ክፅውዓካ ከሎስ ክልቲኡ እዩ ሒዝልካ ድመፅእ። ኣይገድፈካን ኮይ ኣብቲ ፕሮግራም ጥራሕ ይደትወካ። ክባርኸካ ኢልዎ። ሓንቲ ነገር ግን ክትፈልጣ ኣለካ። 400 ዓመት ከዓ ኣብ ግብፂ ከዓ እንታይ ክገብሮም እየ? ክግዙ ክገድፎም እየ ኢሉ። ንምንታይ እያ ብዙሕ ዲቴይል እኳ እዚኣ ተዘይበልኳ እግዚኣብሔር ግን ዕላማ ኣለዎ። ክግዙ ንክትግዛእ ዶ ዕላማ ኣሎ እዩ? እቶም ኣሕዋተይ ንክትምረር ዶ ዕላማ ኣሎ እዩ? ንክትሳቐ ዶ ዕላማ ኣሎ እዩ? እግዚኣብሔር ግን እዛ ተስፋ እዛ ቃል እዚኣ ህይወት ተስፋ እኳ ተዘይበልኳ፣ ምክንያቱ ጥዕምቲ ይኮነትን ነይራ እታ ህይወት። ግን ን400 ዓመት ክግዝኦም ኢልዎም። ኣብርሃም ምንም ኣይበለን። ከም ፍቓድካ ይኹን፣ ክባርኸካ ኢኻ ኢልካኒ ኢኻ፣ ብይስሐቅ ጌርካ ትባርኸኒ ኢኻ፣ ክግዙ ኢልካ ኣለኻ፣ ድሕሪኡ ኸ እንታይ ከም ትገብሮም ንስኻ ትፈልጥ ኢሉ። ኣብርሃም he was willing፣ ፍቓደኛ እዩ ነይሩ። ነቲ በረኸት ፍቓደኛ እዩ ነይሩ። ነቲ ንበረኸት ከምፃሉ ዝኽእል መገዲ ከዓ ክቕበሎ ከዓ ፍቓደኛ እዩ ነይሩ። ክልቲኡ ፍቓደኛ እዩ ነይሩ። እዚኣስ ኣይበለን። ሕራይ ይኹን ከም ፍቓድካ ኢሉ። ኤኒወይ፣ እዚ ከምኡ ምስ በሎ፣ ኤኒወይ፣ እስራኤላውያን በዚሖም ንፈልጦ ኢና። እቲ ታሪክ ኣብ ግብፂ ምስ በዝሑ፣ ብዮሴፍ ምኽንያት ምስ ኣተዉ፣ ንዮሴፍ ዘይፈልጥ ንጉስ ምስ መፀ፣ እስራኤላውያን እቲ ስቃይ ጀሚሮሞ ማለት እዩ። መሪር ስቃይ። ሽዑ እቶም ኣብርሃም ኣይነበረን፣ ድሕሪኡ እቶም ናይ ዮሴፍ ዘርኢ እውን ኣይነበሩን፣ እቶም ኩሉ ጥዑም ጣዕሙ ኣይነበሩን። ደሓር ካልእ ወለዶ ይመፅእ። ግን ኣጋጣሚ ሓደ ሓደ ግዜ ኣይብፃሕኻ ይደብል። ብዙሓት ብበረኸት መፂኦም ኣብ መንጎ ንስኻ ነቲ ሽግር፣ ተመቓሊ ኮይንካ ክትርከብ ከለኻ ከባድ እያ፣ ጥዕምቲ ይኮነት። ግን ገለ ሰባት ኣብቲ ጀነሬሽን እቲ ዝነበሩ ስቃይ ወይ ድማ ብግብፃውያን ክሳቀዩ ጀሚሮም ማለት እዩ። ኣዝዩ መከራ በዚሕዎም፣ ቁዝማ ነይርዎም ኣለና። ዘጸኣት ምዕራፍ 2 ጥቕሲ 23 ቁዝማ ነይርዎም፣ ብኻት ነይርዎም። ጫሕ ጨርጭ ይጭርሑ ነይሮም። እህታ ኸዓ ነይርዎም። ከቢድ እዩ። ነዚ ኩሉ ግን እግዚኣብሔር ግን ንኣብርሃም ክዛረቦ ከሎ ስለ ዝነበረ፣ ደሓርካ ክሳቀ ከለኹ ኸዓ ስለ ዘሎ፣ እግዚኣብሔር ንኩሉ መገዶም ግን ይጥምቶ ነይሩ። ኣምላኽ ይመስገን። እሶም ከይርድኦም ይኽእል እዩ፣ እግዚኣብሔር ግን ኣይደቀሰን። 400 ዓመት ንዑ ነዊሕ ኣይኮነን። 1000 ዓመት ከም ሓንቲ መዓልቲ እያ ንዑ። ስለዚ ቅድሚ እግዚኣብሔር ነዊሕ ኣይኮነን። ኣብ ቅድሚ ሰብ ክንሪኦ ከለና ግን 400 ይኮነ፣ 40 መዓልቲ፣ 40 ዓመት ነዊሕ እዩ ንዓና። ነዊሕ እዩ ብጣዕሚ። 40 ከቢድ እዩ ንዓና፣ ንሰብ ማለት እዩ። ንእግዚኣብሔር ግን 400 ዓመት ምንም ኣይኮነን። ክሕፅረልኩም እቲ ታሪክ ስለ ትፈልጥዎ፣ እግዚኣብሔር ሽዑ እንታይ ኢልዎም ኣብዚኣ? ሰለስተ ነገር ሕዘውለይ። እግዚኣብሔር ካብ ኣውያቶም ብዛዕባ ባርነቶም ከዓ ናብ ኣምላኽ ደየበ ኢሉ። ኣምላኽ ድማ ቁዝምኦም ሰምዐ። ሓደ። ኣምላኽ ከዓ ነቲ ምስ ኣብርሃም፣ ምስ ይስሐቅን ምስ ያዕቆብን ዝኣተዎ ኪዳን ዘከረ። ኣምላኽ ድማ ናብ ደቂ እስራኤል ረኣየ። ኣምላኽ ከዓ ህልዋቶም ፈለጠ። ሰለስተ ነገር እዩ ዝብል ዘሎ። ሓደ፣ ኣምላኽ ዝነበረን ዘሎን ምዃኑ ኣብኡ እዩ ዘርእየና። እግዚኣብሔር ዘይተለወጠ ምዃኑ፣ እግዚኣብሔር ህያው ምዃኑ የርእየካ። ሓደ፣ ኣምላኽ ቁዝምኦም ሰሚዑ፣ ኣምላኽ ዘኪርዎም። ኣምላኽ ሲ ነይሩ እዩ፣ ነይሩ እዩ እግዚኣብሔር። እንደገና ኸዓ ኪዳኑ ኸዓ ዘኪሩ፣ እሙን ኸዓ ኣምላኽ መስገን፣ እሙንነቱ ኸዓ ክገልጸሎም ጀሚሩ ሽዑ ማለት እዩ። ክዝክሮም ጀሚሩ። ኣምላኽ ህልዋቶም ዝፈለጠሉ ኣጋጣሚ እዩ። ኣምላኽ መስገን። ኣምላኽ ንእስራኤል፣ ንደቂ እስራኤል እንታይ ዝገበረ? ዝረኣየሎም ግዜ እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር ቀዳማይ ህያው እዩ፣ ካልኣይ ኣይተለወጠን፣ ሳልሳይ ከዓ እንታይ እዩ? ተስፍኡ ዝፍጽም ኣምላኽ እዩ። ሰለስተ እዩ። ክብሪ ንኣምላኽ ይኹን። በዚ መንፈስ እዚ መጺኡ እግዚኣብሔር ሓደ ሰብ ጸዊዑ ማለት እዩ። ንሱ ከዓ ሙሴ እዩ። ንፈልጦ ኢና፣ ምዕራፍ 3 ዘጸኣት ካብ 6 ኣትሒዙ ክዛረቦ ከሎ ንጥር ንጥር ኢለ ነተን ሓሳብ ክዛረበን እየ። ጥቕሲ 6 ምዕራፍ 3 ተሪእና፣ ኣምላኽ ኣቦኻ ኣብርሃም፣ ኣምላኽ ይስሐቅን ኣምላኽ ያዕቆብን እየ ኢልዎ። ቀዳመይቲ፣ ኣነ ክትላለየኒ ኢልዎ። ጽቡቕ ጌርካ ተላለየኒ ሕጂ። ኣምላኽ ኣቦኻ ይስሐቅ፣ ኣብርሃም፣ ይስሐቅ፣ ያዕቆብን እየ ኢልዎ። ክብሪ ንኣምላኽ ይኹን። ሙሴ ድማ ንኣምላኽ ከይጥምት ፈርሀ፣ ገጹ ኸዓ ከደነ ብለና። ጥቕሲ 6። እንደገና መሊሱ እንታይ ኢልዎ? እግዚኣብሔር ድማ ኢልዎ፣ ጥቕሲ 7፣ ጸበባ እቲ ኣብ ግብፂ ዘሎ ህዝበይ ፈሊጠ እሞ ስቓዮም ኣጸቢቐ። እስከ ጸቢቐ በሉ ምሳይ። ስቓዮም እንታይ? ከይትዝርዝረለ ኢልዎ። I know the detail። ስቓዮም ኣጸቢቐ እየ ዝጥምት ዘሎ፣ ጠሚተ ኢልዎ። እግዚኣብሔር፣ ኣነ ሆሪዞንታል እየ ዝርእየኩም ዘለኹ። እግዚኣብሔር ግን እንታይ ይብለና መጽሓፍ ቅዱስ መሲልኩም? መዝሙር 113 ጥቕሲ 5፣ ነቲ ኣብ ላዕሊ ኣብ ዝፋኑ እተቐመጠ፣ ናብ ሰማይን ናብ ምድርን ኣንቆልቂሉ ዝጥምት እግዚኣብሔር ኣምላኽ ዝመስል የለን ኢልዎ። ናበይ ዝጥምት? ናብ ምድሪ፣ ናብ ሰማይ እንኮላይ ኣንቆልቂሉ ዝጥምት። እግዚኣብሔር ሲ ካብዚ ንሃና ኣትሞስፌር ውፁእ እዩ። ዓብዪ እግዚኣብሔር። ናብ ምድሪ ጥራሕ ኣይኮነን ኣንቆልቂሉ ዝጥምት። ናበይ ካ? ናብ ሰማይ ካ። ኣበይ ኣሎ? ናብ ሰማይ እንኮላይ ኣንቆልቂሉ ዝጥምት። ካብቲ ንሕና ዩኒቨርስ ንብላሲ ካብኡ ይዓቢ እግዚኣብሔር። ኣብኡ ኣሎ፣ ካብኡ ውፁእ ኣሎ፣ ዘይንፈልጦ። ናብቲ ሰማያት ሲ ኣንቆልቂሉ ካ ይጥምት እግዚኣብሔር። ናብዛ ምድሪ ጥራሕ ኣይኮነን። ኣምላኽ መስገን። ስለዚ እግዚኣብሔር ዓብዪ። ካልኣይ ካ እንታይ ኢልዎ? ብገፊሕ ይኮንኩን፣ ብጅምላ ይኮንኩን ርእዮም። ኣጸቢቐ ካ ሽግሮም፣ ጸበቦም ካ ተጠንቂቐ እየ ዝፈልጦ። እዛ ቃል እዚኣ ቻለንጅ እያ ገይራትና ኣብ ህይወተይ። ምናልባሽ በዚ ኣጋጣሚ ክዛረብ፣ ሓደ ሓደ ግዜ ናይ እግዚኣብሔር ዕብየት ሲ ኣንኢሽና እንተርኢናኩም ሲ ምሕረት ግበሩልና። በቃ ንዓይ ብዛዕባ ርእሰይ ክዛረብ ተኮይነ፣ ኣንኢሸ እንተርእየኩም ኮይነ ኣነ ከም ኣገልጋሊ እየ ዝዛረብ ዘለኹ። እግዚኣብሔር ዓብዪ እዩ ኣሕዋት። ብጣዕሚ ምሕረት ግበሩለይ። ኣጸቢቑ እግዚኣብሔር ዲቴይል ዝጥምት ኣምላኽ እዩ። ናብ ምድሪ ጥራሕ ኣይኮነ፣ ናባኻ ሰማያት እንኮላይ ዝጥምቶ እግዚኣብሔር። ስለዚ እግዚኣብሔር ዓብዪ እዩ። ካብቲ ንሃና ትሕዝቶ ንብሎ ወይ ከባቢና ውፁእ እዩ። ከምዚ ሕጂ ነፊሕና ከም ጥሩምባ ኣይኮናን ከነዕብዮ ንእግዚኣብሔር። ኣብ ኩሉ እዩ ዘሎ እግዚኣብሔር። ንመጦ ኣይኮነን እግዚኣብሔር፣ ዝምጠጥ ኣይኮነን፣ ዝግተር ኣይኮነን እግዚኣብሔር። ኩሉ ኣብ ኢዱ ሒዙ ዘሎ ኣምላኽ እዩ። ኣምላኽ ይመስገን። ስለዚ ክላለዮ ከሎ ንሙሴ፣ ሙሴ እኮ ቁርብ ንኣምላኽ ፈልጦ እንዲ ነይሩ እንዲ፣ ካብቲ ኣዲኡ ዝመሃረቶ ድያ ገለገለ ፍኒሕኒሕ ዝብል ነይሩ። ግን ኣይርድኦን እዩ ነይሩ። ስለዚ ጽቡቕ ገይሩ ክላለዮ ኣለዎ። ካልአይቲ ዘይልወጥ ምዃኑ ኸዓ እንታይ ኢልዎ? መዝሙር ዳዊት ንምሳሌ ካብኡ ክሕዘልኩም እንታይ ኢልዎ? ኣምላኽ ኣብርሃምን ኣምላኽ ያዕቆብን ኣምላኽ ይስሐቅን ኣምላኽ ያዕቆብን እየ። ምሰሎ ዘይተለወጠ ኣምላኽ ምዃኑ ኸዓ እዩ ዘመልክቶ ዘሎ። ኣብርሃም ትፈልጦ ዶ? ገለ ዛንታ ኣለካ ዶ? መዓስ? ቅድሚ 400 ዓመት፣ እ? 400 years ናቱ ኣቡየ። ያዕቆብ ከዓ ናብዚ ዝመፀ ትዝክሮ እንተኮይንካ ምናልባሽ ወረተ ኣለካ። ናቱ ከዓ ኣምላኽ እየ። ኣይተለወጥኩን። ዝተለወጥኩን ተመሲልዎም ኣይተለወጥኩን ይብል ኣሎ። Unchangeable God። ኣምላኽ ይመስገን። እግዚኣብሔር ኣይተለወጠን፣ ኣይልወጥን። ንሕና እኮ ነንመዓልቲ እያ ትልውጠና። ሓቂ ዘረባ ሰብ መቸም ኣነ እኮ ብዙሕ ሕጂ ግዜ የብለይን እምበር ተዝዛረብ ደቂቕ ደቂቕ ትልውጠና እኮ ንዓና። ሓቀይ ዶ? That's why ኣታ ሓሰኻ ያዕቆብ ኢልዎ። ጸርፊ እኮ ኣይኮነን። ጸርፊ እኮ ኣይኮነን። ሓሰኻ እንታይ ትገብር? ጥውይ፣ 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 ገለ ጥውይ፣ ጥውይ ድብል። ወላ ሓንቲ እዚኣ ክልክል ተቢላቶ ናብዚኣ ኣብል። እዚኣ ተኸልኪላቶ ኸዓ ናብዚኣ ኣብል። ካልእ መገዲ የብሉን። ሃሰሰሰስ እንዳለ እዩ ድኸይድ። ከምኡ እዩ ሰብ። ብዓይኒ ኣምላኽ ክንሪኦ ከለና። ድቕቕ ዝበልካ ስኻ ብርኽ ኢልካ ገለ ክትርኢ ከለኻ ክንቀሳቐስ ከሎ፣ ሕጂ ንሰብ ኣንእሶ ኣይኮንኩን ዘለኹ፣ ይተሓዙለይ። ንሓንቲ እንስሳ ገለ ክትንቀሳቐስ ንስሕቓ ሓደ ሓደ ግዜ ምሽ ኣልዕል ኣቢልና ድሕር ተጋግያስ ኣታ ኣብቲ ማይ ከይትኣቱ ኢልናስ ኣልዕል ኣቢልና ነቐምጣ። ንሰብ የንእሶ ኣይኮንኩን ዘለኹ። ብዓይኒ ኣምላኽ ግን እግዚኣብሔር very delicate ኢና ንሕና ኣብ ቅድሚ ኣምላኽ። ኣምላኽ ተዘይተጠንቀቕልና ንሓንቲ መዓልቲ ኤግዚስት ክንገብር ዘይንኽእል ሰባት ኢና። ገርመኩም እዩ። ስለዚ እግዚኣብሔር ኣነ ኣይተለወጥኩን። 400 ዓመት ንዓይ ምንም ኣይኮነን። ንዓኻ ነዊሕ ምናልባሽ ክዝክሮ ከማን የሸግረካ። ኣነ ግን ህልው እየ ነይረ ሽዑ ኢልዎ። ሳልሳይ፣ ዋ፣ እሞ ከምዚ ካብ ኮንካሲ ክጽውዖም ከለኹ፣ ክኸይድ ከለኹ፣ ከላልዮም ከለኹሲ ትገርመኒ፣ ሙሴ ምሽክናይ። እቶም ህዝቢሲ ምስ ከድኩሲ መን እዩ እንተ ኢሎምንሲ መን እዩ ክብሎም እየ? ኣምላኽ ኣቦታትና እኮ ኣይኮነን ድብል ዘሎ። ኣምላኽ ኣቦታትኩም። ኣነ ይፈልጠካ ናይ ጥዑይ ገይረ። ሕጂ ኣቦይ ክብለካ ከብደኒ ኢልዎ። ኣምላኽ ኣቦታትኩም ክብሎም እየ ደሓን ኢልዎ። ምስቲ ትብሎ ዘለኻ ክሰማማዕ እየ። ንዓይ እኮ ገና ኣይተረድኣንን ኣሎ እዩ ድብል ዘሎ። ንኸምዚ እኮ እግዚኣብሔር ጽውዖ ደሎ። ከመይ ገይሩ ቀሪጽዎ ንሙሴ ኣሕዋተይ? ሙሴ ከምዚ ጥዑም፣ በቃ ምቹእ ስለ ዝነበረ ከይመስለኩም። ኣምላኽ ኣቦታቱ ምዃኑ ከማን ኣይርድኦን እዩ ነይሩ። ኣምላኽ ኣቦታትኩም፣ ኣቦታትና፣ ና እኳ ኣይበሎን። እስራኤላዊ ምዃኑ እኮ ይፈልጥ እዩ፣ ተረዲእዎ እዩ። ስለዚ እንታይ እዩ ድብል ዘሎ? ጥቕሲ 13 ብፍላይ፣ ሙሴ ድማ ንኣምላኽ፣ "እንሆ ናብ ደቂ እስራኤል መጺአ፣ ኣምላኽ ኣቦታትኩም ናባኻትኩም ልኢኹኒ ምስ በልክዎም፣ ምሕረት ይግበረሉ፣ ምሕረት ተገይረሉ እዩ።" Anyway፣ ኣይተዘከሮን ነይሩ። እንታይ ክብል ደልየ? ክሳዕ ክንድዚ ርሒቑ ዝነበረ ሙሴ እግዚኣብሔር ዝረኽቦ ዘሎ። ስሙ መን እዩ እንተበሉንስ እንታይ ክብሎም እየ በሎ። ኣምላኽ ከኣ ንሙሴ እቲ ዘለኹ እየ ዘለኹ ኢልዎ። ክብሪ ንኣምላኽ ይኹን። እዛ እታ ዘለኹ እየ ዘለኹ ምናልባሽ ገለ ኣሕዋት፣ ዝሓለፈ እውን ሰለ፣ እግዚኣብሔር ሲ ሳፊሸንት ብገዛእ ርእሱ ሲ ሙሉእ ኢሉ ገሊጽዎ። ሓቀይ? ዝሓለፈ እውን ናይ 400 ጉዕዞ ክዛረብ ከሎ፣ መን እዩ ሽሙ? ኤርሚ ሓወይ እውን ገለ ገሊጽዎ ነይሩ። እቲ ዘለኹ እየ ዘለኹ። ሕጅስ ከመይ ገይረ ነይረ እየ? ኣብርሃም ከሎ ነይረ እየ። እዚ ኩሉ ጸበባኹም ነይረ እየ። ሕጂ እውን ኣለኹ። ከመይ ገይረ ክገልጾ እግዚኣብሔር? ብገዛ ርእሱ ጥራሕ እዩ ንስሙ ክገልጾ ዝኽእል። ኣነ ንምሳሌ፣ ኣነ ዘይልወጥ ነገር ናተይ እንተኾይኑ፣ ሰብኣይ ሰላም እየ እንተኢለ ትልውጥዋ ዲኹም ንስኹም? እ? ኢንጂነር እየ እንተኢለኩም ክትልወጥ ትኽእል እያ፣ ምንም ኣይኮነትን። ሽማግሌ እየ እንተኢለኩም ክትልወጥ ትኽእል እያ። እግዚኣብሔር ብዛዕባ ርእሱ ዘይልወጥ ሓሳብ ክዛረብ ከሎ፣ "ኣነ፣ ኣነ እየ" እያ ቋንቋኡ። "ኣነ፣ ኣነ እየ። ማንም ሬፈረንስ የብለይን። ናተይ መጸውዒ ቀዋሚ መበገሲ ዝኾነንስ የብለይን። ኣነ ንበገዛእ ርእሰይ ኣነ እየ።" ክብሪ ንኣምላኽ ይኹን። መዝሙር ዳዊት ድሕሪ ርኢናዮ፣ ሶሪ፣ ኖት መዝሙር ዳዊት፣ ኢሳያስ ምዕራፍ 48፣ መዝሙር ዳዊት እውን ድሓር ክንሪኣ ንኽእል ኢና። ኢሳያስ 48 ጥቕሲ 15፣ እታ ኣነ ኣነ ዝብል ኣርባዕተ ሓሙሽተ ግዜ ተጠቒሰን ኣለዋ፣ ግን ክልተ ወይ ሰለስተ ጥቕሲ እያ ጥራሕ ክዛረበኩም። እግዚኣብሔር ክዛረብ ከሎሲ ኢሳያስ 48 ጥቕሲ 15፣ ኣነ ኣነ እተዛረብክዎን ዝጸዋዕክዎን ኣነ ዘውጻእክዎ እሞ መገዱ ከስልጠሉ እየ። ኣነ መን እየ? ክሓግዙኒ ባ። እግዚኣብሔር እንታይ ድብሎ? ኣነ ኣነ። በቃ። እንደገና ኢሳያስ 43 ጥቕሲ 11፣ ኣነ ኣነ እግዚኣብሔር፣ ኣነ እግዚኣብሔር ሲ ኣነ እየ። በቃ፣ ከምኣ ጌርና ጥራሕ ኢና ክንውሕጣ ዘለና። መበገሲ ሬፈረንስ የለን። ንሱ እዩ በዓሉ እዩ። ኣምላኽ መስገን። ኣነ ኣነ። እንታይ ኢልዎም ሽዑ? ኣነ ኣነ እግዚኣብሔር ብጀካይ መድሓኒ የልቦን ኢሉ ካብ ዝጠቒሱ ኣሎ። ስለዚ ንሙሴ ክላለዮ ከሎ ኣነ እቲ ዘለኹ እየ፣ እቲ ኣለኹ እዩ ዝደሃየኩም ዘሎ ክብል ከሎ ብእንግሊሽ እንታይ እዩ ድብላ? "I will become whatsoever I may become." መበገሲ የለን። ኣነስ ክኾነ ዝኽእል ክኸውን ዝኽእል ኣምላኽ እየ። ኣምላኽ ይመስገን። ክኾነ ዝደልየሲ ክኸውን ዝኽእል ኣምላኽ እየ። በቃ ካብ ወላ ሓደ ዘይብገስ ኣምላኽ እየ እዩ ዝብሎ ዘሎ። ኣምላኽ መስገን። ሙሴ ነዚኣ ሒዝዋ። ኦ ተላለየ ደለኹ እግዚኣብሔር ቀዳመይቲ እንታይ እዩ? ኣይልወጥን እዩ። ዘይልወጥ ኣምላኽ እዩ። ኣምላኽ መስገን። ካልኣይቲ ልዕሊ ምርዳእና እዩ። እግዚኣብሔር ንኩሉ ዝቆጻጸር ኣምላኽ እዩ፣ ልዕሊ ኩሉ እዩ። ሳልሳይ ከዓ ኩሉ ግዜ ዘሎ እዩ። እዘን ሰለስተ ሒዝዎን። ስለዚ ፍልይ ዝበለ ኣምላኽ እዩ ኢሉ ኣምላኽ መስገን ተበጊሱ እዩ ሙሴ። ክብሪ ንኣምላኽ ይኹን። ነዚ ነገር እዚ ከገልግል ጀሚሩ ማለት እዩ። ስለዚ ሙሴ እዚኣ ስለ ዝርዳእ፣ ሕጂ ናብታ ናተይ ሓሳብ ቀንዲ ክመጽእ ማለት እዩ። ሙሴ ስለ ዝርዳእ ሓንቲ ነገር ኣብ ጉዕዞ ንእስራኤላውያን ምስ ኣውፅኦም ሓንቲ ነገር እዩ ኣብ ጉዕዞ ዘተኩረላ ነይሩ። እቲ ኣነ ዝበሎ፣ እቲ ዘይተለወጠ ኣምላኽ፣ እቲ ንኹሉ ዝጥምት፣ ንኹሉ ዝተቋጻጸረ ኣምላኽ ምስኡ ምህላው ከረጋግጽ እዩ ዝደሊ። ያ ሙሴ እዚኣ ይደልያ። ካልእ ዋላ ሓንቲ ይትደልን እዩ። ምግቢ ስለ ዝሃቦም፣ ካልእ ስለ ዝገበረሎም ኣይኮነን ሙሴ ዝግረም። ሓንቲ ነገር ግን ተገድሶ እያ ንሙሴ። እቲ ሓደ ግዜ ኮንታክት ዝገበሮ ወይ ድማ ዝረኸቦ፣ ኢንካውንተር ዝገበሮ ኣምላኽሲ ኩሉ ግዜ ምስኡ ከም ዘሎ ቸክ ክገብር። ሓደ ግዜ እግዚኣብሔር ብእስራኤላውያን ጉሁ፣ እታ ጥቕሲ ዘጸኣት እያ፣ ዘጸኣት ከንብባ፣ ዘጸኣት እየ ዘለኹ ሎም መዓልቲ። ዘጸኣት 33፣ ሓንቅልጥፍ ኢለ ከንብባ ጽቡቕ እዩ። ኩልና እስከ ንኽፈታ። ዘጸኣት 33 ጥቕሲ 14። እግዚኣብሔር ድማ ኢሉ፣ መጀመርያ ቅድሚ ነዚኣ ምንባበይ እታ ሓሳብ ክህበኩም። እዚ ህዝቢ እዚ ብፍላይ ካብ ጥቕሲ 1 ድሕር ጀሚርኩሞ ተሪር ክሳድ ህዝቢ እዩ እሞ ኢልዎ። ድሕር ኣብ ማእከሉ ተረኺበስ ከየጥፍኦሲ ምሳኻ ኣይከይድን ኢልዎ። መልኣኸይ ግን ክልእኸልካ እየ፣ ኩሉ ከዓ ከዳልወልካ እዩ፣ ዝብላዕ ዝስተ ጽላል ኩሉ ክገብረልካ እዩ፣ ሽግር የብሉን፣ ወላ ሓንቲ ተጉድለሎም ኢለን መልኣኸይ ክልእኸሉ እየ። ኣነ ው ድሕር ተረኺበ ግን ከጥፍኦም ስለ ዝኽእል ኣነ ኣይርከብን እየ፣ ፕሬዘንስ ናተይ ኣየድልን እዩ ኢልዎ። ኣነ ዳ ደስ ተማቐርኩዋ ንሳ እንድያ፣ ተድልየኒ ዳ ንሳ እንድያ ኢልዎ ኣምላኽ መስገን። ምሳይ ገጽካ ዘይከይድ ተኾይኑ እንታይ ግበር? ይትረፈኒ። መግቢ ይትረፈኒ፣ ብልዒ ምስታይ ይትረፈኒ፣ ካልእ ቦታታት ምውራስ ይትረፈኒ፣ ተገድሰኒ ገጽካ ምሳይ ምህላው ኢሉ ሙሴ ኣሕዋተይ። እግዚኣብሔር ድማ ኢልዎ ሽዑ ጥቕሲ 14፣ ገጸይ ምሳኻ ይኸይድ ክዕርፈካ ኸኣ እየ በሎ። ገጽካ ምሳና ዘይከይድ ተኾይኑስ ካብዚ ኣይተደይበና፣ ኣነን ህዝብኻን ኣብ ዓይንኻ፣ ርኢ ሕጂ፣ ጸጋ ከም ዝረኸብና፣ ኣነን ህዝብኻን ድማ ኣብ ገጽ ምድሪ ካብ ዘለዉ ኩሎም ህዝብታት ከም ንፍለ ደኣ ብምንታይ ይፍለጥ? መዐቀኒ እዩ፣ ሚዛን እዩ ዘምጽእ ዘሎ ሕጂ። ባሕሪ ኤርትራ እኮ ሰጊሮም እዮም። ማና እኮ በሊዖም እዮም። ነገስታት እኮ ስዒሮም እዮም። ብዙሕ ነገር እኮ ሳክሰስ ገይሮም እዮም። ጸጋ ትበሃል ግን እስኻ ምሳና እንተለኻ ጥራሕ ኢልዎ። ንስኻ ምሳና እንተዘየለኻ ካልእ ኩሉ ዓወት ዝበልናዮ ዩዝለስ፣ ጥቕሚ ይብሉን ኢልዎ። ህዝብታት ከማን ዘፍልጠና ናሃና ኣርማሲ እግዚኣብሔር ጸንዳ ዕላማና እዩ ምሽ ይብል እዩ፣ ሓቀይ? ናሃና ኣርማሲ ባሕሪ ኤርትራ ሰጊርና ኣይኮነን። ናሃና ኣርማሲ እዋይ ማና ናህልካ ኣምላኽ ከምዚ ገይረ ኣይኮነን። ናሃና ኣርማሲ ናትካ ህላውነት ኢሉ ኣምላኽ ይመስገን። ንስኻ እንተዘየለኻ ይትረፈኒ፣ ደው ይበል ኩሉ ነገር ኢልዎ። ኣሕዋተይ፣ ጉባኤና ኣምላኽ ዘይብሉ ከመይ መሪር፣ ሓቀይ ዶ? ዕረ ይጥዕመካ ማለት እዩ። ዕረ ይጥዕመካ። ደይና ዓጽዎ እንታይ ገድሽና፣ ሓቀይ ዶ? ኣምላኽ ዘይብሉ ክርስትና ገንዘብ ስለ ዝረኸብካ ወይ ገለ ስለ ዝረኸብካ ወይ ገለ ትሕዝቶ ስለ ዝረኸብካ ይትረፈካ። ንምንታይ ዘይትመውት? ሙሴ እኮ ሞት ይሕሸና እዩ ድብል ዘሎ። ኣብኡ ምትራፍ እኳ ምድረ በዳ እዩ፣ ቀሊል እኮ ኣይኮነን። ሞት ይሕሸና። ሙሴ መቸም እታ ዝጠዓማሲ እሳ እንድያ እታ ቴስት ናቱ፣ እታ ኢንቲሜሲ እሳ እዩ ተገድሶ ሙሴ። እታ ንኣምላኽ ዝጠዓሞ ኢንካውንተር ዝገበሮ እሳ እያ ተገድሶ ንሙሴ። ካልእ ንዑ ተወሳኺ እዩ። ምግቢ የድልዮም ዶ? እወ። ኩሉ ጽላል የድልዮም ዶ? እወ። ማይ የድልዮም ዶ? እወ። እሱ ግን ተረፍ እዩ። ኣርማናን መልክዕናን ጽባቐናን ከም ህዝቢ ቫልዩ ዘውህበናሲ ናትካ ፕሬዘንስ ኢሉ ኣሕዋት። መቸም እግዚኣብሔር ክንዲ ምንታይ ተጠንቂቕልና እንጓዓዝ ኣለና ኣይንዘንግዕ ኣሕዋት። ህይወትና መቸም ንሓደ ቆልዓሲ ዘገድሶስ መን እዩ? እስከ መልሱለይ። ስድሪ እዮም ዘገድሶ። ኣቦ ወይ ኣዲ እዮም ዘገድሶ። መግቢ ተረፍ ይንዖ። መግቢ ደኣ ንኽቦ ክእል። Anybody can give him። ዘገድሶ ግልጽ እንተኢሉ ኣቦን ኣዲ እዩ ወይ ኣዲ እዩ። ኣብዛ ዙሪኡ ክህልው ኣለዎም። ተዘየለ ይጭርሕ። ሓቀይ ዶ? ሓቂፍካ እቲ ምሕቋፍ እኮ ሓደ ዓይነት እዩ። ሓቀይ ዶ? ይቱም እቲ መግቢ ሓደ ዓይነት እንዲ። ኣጆኻ ኢልካ ዋላ ገለት ኣድዩ እንተዘይኮይና፣ ጨና ናይ ኣድዩ እንተዘይኮይኑ ፈጺሙ ይዕርፎን እዩ። ሓጎሱ ኣድዩ፣ ጨና ናይ ኣድዩ፣ ጨና ናይ ኣቦኡ ክሽትቶ ከሎ እዩ። እንተዘየለ ድኾነ ጽቡቕ ግበረሉ፣ ዋላ ሓንቲ ኣይዓግብን እዩ። ክበልዕ ዋላ እንዳበኸየ እዩ ዝበልዕ። ናፍቖት ኣለዎ ናይ ስድርኡ፣ ናይ ኣዲኡ ናፍቖት ኣለዎ። ክሪኣ ደሊ፣ ክትህሉ ደሊ። ዋላ ክጻወት ከሎ ኣብ ከባቢኡ ክትህሉ ደሊ። ዋላ ይጋገ፣ ዋላ ይውደቕ፣ ዋላ ይተዓንቀፍ፣ ዋላ የባላሹ። ሓንቲ ነገር ግን ተመንዮ፣ ናይ ስድርኡ ህላውነት ግን የገድሶ። ናይ ስድርኡ ህላውነት የገድሶ። ስለዚ ዘይቆልዓኻ ኣይትደፍሮን ኢኻ። እንታይ ዶ ክትገብሮ ኢኻ? ትቀትሎ ዲኻ? ይብህርር ካባኻ ደኣ። ዘገድሶ ኣላልይዎ እዩ። ትምህርቲ የድልዮን እዩ ንቆልዓ። ካልእ ትምህርቲ ኩሉ የድልዮ። ነዲኡ ከለልያ ትምህርቲ የድልዮን እዩ። ጨና ኣለዎ፣ ሽታ ኣለዎ፣ ኢንቲሜሲ ኣለዎ። ከመይ ገይሩ ኣለልይዋ? እንድዒ ኣለልይዋ፣ ኣለልይዋ፣ ፈሊጥዋ። ስለዚ ሙሴ እዚኣ ተገድሶ ኣሕዋተይ። ናትካ ህላውነት ተዘይሃልዩናሲ እንታይ ክንገብር ኢና ክንጓዓዝ? ክብርና ንስኻ ኢኻ ኢልዎ ኣምላኽ ይመስገን። ነዚ ጎይታ እዚ ክብሪ ሃቦ ኣሕዋተይ ብሓቂ። ስለምንታይ ደ ንጣቕዒት ኢለ ኣይኮንኩን። ኣብ ጉዕዘይ ናተይ ደሓን ክዛረብ። ክንደይ እኮ እየ ተጋግየ። ክንደይ እኮ ኢና ንስሕት። ከምቲ ዓንተወይ ዝበልኩም ሓሰኻ እንዳተጋጨና እኮ ኢና ንኸይድ። እግዚኣብሔር ተጠንቂቑ እንተዘይመርሓና፣ እግዚኣብሔር ተጠንቂቑ እንተዘይኣልየና፣ ነንመዓልቲ ነንመዓልቲ ጾርና እንተዘይጸውር እግዚኣብሔር ኤግዚስት ኣይምገበርካን። ፍቶ ጽላእ ኤግዚስት ኣይምገበርካን። ዘመክሕ ዋላ ሓንቲ ይብልናን እኮ ምንም። ምኽንያቱ ልዕሌና ዘሎ ይበዝሕ። ካብ ዝተቋጻጸርናዮ ሲ ዘይተቋጻጸርናዮ ይበዝሕ ዲ ከመይ ምውድዳር እውን የብሉን። እግዚኣብሔር ግን ልዕሊ ኩሉ እዩ። ቴክ ኬር ገይርልና ኣምላኽ ይመስገን። ስለዚ እሙን ጓሳ ኢለዮ ኣምላኽ ይመስገን። እስራኤላውያን ክገልጽዎ ከለዉ ዋላ በዓል ዮሴፍ ኣታ ጓሳ እስራኤል እዮም ድልዎ። ዳዊት ክገልጾ ከሎ ኣታ ጓሳ እስራኤል ኢሎም እዮም ዝገልጽዎ። ጓሳ ንፈልጦ ኢና። ከመይ ገይሩ ቴክ ኬር ገብረን፣ ከመይ ገይሩ ይጥንቀቐለን ነባጊዑ ንፈልጥ ኢና። ንሕና ኸዓ ኣባጊዕ መጓሲኡ ምዃንና እዚ ብዙሕ ምዝርዛር ኣየድለኩም፣ ኩልና ንፈልጦ ኢና። ብዛዕባ በጊዕ ንሕናስ ከመ በጊዕ ከም ተመሰልናስ ክሳዕ 250 260 ግዜ ኣብ መጽሓፍ ቅዱስ ተጻሒፍልና ኣሎ። ስለዚ በጊዕ ኢኻ ተበልኩኻስ ኣይተጋገኹን፣ በጊዕ እየ ተበልኩስ ኣይተጋገኹን። በጊዕ ባህርያ ንፈልጦ ኢና። ዋና ኣብ ከባቢኣ ምህላዋ እዩ ዘገድሳ እምበር እንታይ ክትበልዕ ዳይሬክሽን ናበይ ክትከይድ ኣይትፈልጦን እያ ዋላ ተፈተነት። ዋና ኣብ ከባቢኣ ክህሉ የድልያ እዩ። ንጸላኢ ንኣራዊት ቅልዕቲ እያ። ኦንሊ ከድሕና ዝኽእል ዋና ጥራሕ እዩ። ስለዚኦም እስራኤላውያን ወይ ድማ እቶም ኣቦታት ንኣምላኽ ክገልጹ ከለዉ ኣታ ጓሳ እስራኤል ይብሉ ኣሕዋት። ኣታ ጓሳ። ናብቲ ናተይ ቀንዲ ቅድሚ ምሕላፈይ ናብቲ ካልእ፣ እስራኤላውያን ዘይጠፍኡ ስለምንታይ ድዮም? ክጠፍኡ ክንደይ ግዜ ዘይተሓስበ? ብክንደይ እስራኤላውያን ንክጠፍኡስ እንታይ ዘይተገብረ? ብፍላይ ድማ መዝሙር ዳዊት 84 ንገርመኒ እዩ። ንዑ ሓቢርና ንእስራኤል ነጽንቶ ዝብሉሲ ትሽዓተ ሃገራት ተሓባበሩ ብለና። በዓል ነገድ ሎጥ ገለ ኩሉ ማለት ንእስራኤል ሲ ስሙ ከይዝከር ሲ ነጽንቶ ዝብሉ ሲ ነገስታት ትስኡ። ዋላ ኣብ ዘመንና ኣብዚ ድሕሪ ሓድሽ ኪዳን ንረኣዮ፣ እስራኤል ንኽጠፍእ ዘይተገብረ ነገር የለን። እስራኤል ግን ደሚኻ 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 ንእሽተይ ክነሳ ናይ ዓለም ማእከል ዜና እያ፣ ኩሉ ሰንተር እያ። እግዚኣብሔር ኪዳኑ ስለ ዘይገደፈ እዩ ኣሕዋት፣ እግዚኣብሔር ኪዳኑ ስለ ዘይጠለመ እዩ። ኣምላኽ ይመስገን። ጓሶኦም እዩ ስቲል ከምቲ ንሱ ዝደልዮ ከም ፍቓዱ እግዚኣብሔር ስቲል ጓሶኦም እዩ ናይ እስራኤል። ስቲል ይጓስዮም እዩ ዕላማ ስለ ዘለዎ። ይጋገይ ዶ? ሚእትን ሽሕን። ግን እግዚኣብሔር ኪዳን ስለ ዘለዎ፣ ዕላማ ስለ ዘለዎ፣ ከምቲ ንምሃሮ ዘለና ቃል ስለ ዘለዎ፣ ክፍጽሞ ዘለዎ ቃል ስለ ዘለዎ ስቲል ይጓስዮም። ክጠፍኡ እናተባሃለስ ይልምዑ መሊሶም፣ ይስስኑ መሊሶም፣ የለው እንዳተባሃሉ ሲ በሎኽ ኢሎም ይወፁ። እግዚኣብሔር ጓሳዮም ስለ ዝኾነ እዩ። ኣምላኽ ይመስገን። ስለዚ ዳዊት ሲ መዝሙር ዳዊት 23 ኩልና ንፈልጣ ኢና፣ ሓቀይ ዶ? ገለ ገለ ተትእሰር እሞ ሓንቲ ካብዘን ናይ ብሉይ ኪዳን ሓንቲ ወረቐት ኢና ክንበካ፣ ካብ ሓድሽ ኪዳን ከዓ ሓንቲ ጥራሕ ኢና ንበካ። ካብ መፅሓፍ ቅዱስ ተዝብልኩም ሲ እንታይ መሓረኹም ተዝብለኩም፣ ገሊኹም መዝሙር ዳዊት መሓረኹም መስለኒ፣ ሓቀይ ዶ? መዝሙር ዳዊት 23 መሓረኹም። እግዚኣብሔር እንታይ ኢልዎ? ጓሳይ፣ the Lord እዩ ዝብሎ፣ ካፒታል እዩ። ማንም ኣይኮነን ትጓሳ፣ እግዚኣብሔር ሲ ጓሳየ እዩ። ከምቲ ንእስራኤል ዝጓሰዮም ንዓይ ከዓ ፐርሰናል እዩ ዝብል ዘሎ፣ ብጅምላ ኣይኮነን። ንዓይ ከዓ ጓሳየ እዩ ኢሉ ዳዊት ገሊጹ። ኣምላኽ ይመስገን። ስለዚ እንታይ ኢሉ? ዝጎድለኒ የብለይ፣ I shall not want። እዚኣ ንእሽተይ ከብርሃልኩም። እግዚኣብሔር ሕጂ ብዚኣ እታ ምዕራፍ 23 ኣይኮንኩን ቀንዲ ትምህርተይ፣ መበገሲ ስለ ዝኾነት እያ፣ ነዚ ክዛረቦ ጽናሕኩ መእሰሪ ስለ ትኾነኒ እያ። እግዚኣብሔር ሲ ጓሳ እስራኤል ኢልዎ፣ እንደገና ከዓ ንዓይ ከዓ ጓሳየ ዝጎድለኒ የብል፣ I shall not want፣ ወላ ሓንቲ ዘድልየኒ የብለኒ በቃ ማለት እዩ። ብኻልእ ብናይ ገለ ትርጉማት ክሪኣ ከለኹ እግዚኣብሔር ጓሳየ እዩ፣ ኣይወርድን እየ። እግዚኣብሔር ጓሳየ እዩ፣ እናጎደልኩ ኣይከይድን እየ። እያ ተስምዕ። ኣይጎድልን እየ። በቲ ናይ ግሪክ ቋንቋ እዚ ናይ ንፈልጦ ኢና፣ ኣብ ምዕራፍ ዘፍጥረት ምዕራፍ 8 ዘሎ፣ ኖህ እቲ ማይሲ እንታይ እንዳኾነ ክእብለና ንዓ ክብርሃልኩም ኢለ እናጎደለ ከይድ ነበረ ምሽ? እናጎደለ እናጎደለ ሽዑ እቲ ማይ ዲስኣፒር ገይሩ እዩ፣ ጠፊኡ እዩ ማለት እዩ። ልክዕ ንዓ እያ ተስምዕ ብለዋ። እግዚኣብሔር ጓሳየ እዩ፣ ኣይጎድልን እየ። ዘጉድለኒ እንተመፀሲ ኣይጎድልን እየ። ኢናፍ እዩ፣ እኹል እዩ ማለት እዩ። ኣምላኽ ይመስገን፣ እግዚኣብሔር ይመስገን። ስለዚ ዳዊት ነዚ ናይ ኣምላኽ ጉስነት ስለ ዝጠዓመ ኣምላኽ ጥራሕ ይጓስየኒ እምበር ወላ ሓንቲ ዝጎድለኒ ነገር የለን፣ ዝወርደሉ ነገር የብለይን፣ ዲክሪዝ ዝገብረሉ ነገር የብለይን እንተመሰለ እኳ። ምክንያቱ ከውርዶ ዝኽእል ሩባ ሩባ ድነ ሞት ነይሩ እዩ፣ ሓቀይ ዶ? ሩባ ሩባ ድነ ሞት ማለት እሱ ሕጂ ምዝርዛር ኣድለናን እዩ። ናይ መከራ ናይ ሽግር ግዜ፣ ናይ ጸልማት ግዜ እዩ። ዳይሬክሽኑ ዝጠፍኣሉ ግዜ እዩ። ጸበባ ዝበዝሖ ግዜ እዩ። መቸም ኩሉ ሻዕ ጸበባ ኣለና፣ ሽግር ኣለና። ከይራ ሓውና ስትማል የካፍለና ነይሩ። መዝሙር ዳዊት ምዕራፍ 100 ማለት እዩ፣ የካፍለና ነይሩ። ኣብቲ መከራ ግዜ ሲ እግዚኣብሔር መን ምዃኑስ ፍለጡ ኢሉ። ኣብቲ መከራ ግዜ ሲ ክፉእ ኣይፈርህን እየ፣ ምክንያቱ ከውርደኒ እዩ ዝመጽእ ዘሎ እዚ ኩነታት፣ ግን ኣይወርድን እየ። ኣይወርድን እየ፣ ምኽንያቱ እግዚኣብሔር ጓሳየ እዩ። ሓንቲ ነገር ጥራሕ፣ እግዚኣብሔር ብየማነይ ስለ ዝኾነ፣ ኣብ ቅድመይ ስለ ዝገበርኩ፣ ብየማነይ ስለ ዝኾንኩ፣ እንታይ ክኸውን እየ? ኣይክናወፅን እየ። እቶም ናይ ኣቦታት፣ ብፍላይ እዞም ናይ ብሉይ ኪዳን፣ ይገርመኒ እዩ። ዘገድሶም እግዚኣብሔር ኣብ ቅድሚኦም እዩ። ምስጢር ዓወቶም ንሱ እዩ። ኣምላኽ ምስኦም ተሎ ዝኾነ ዓይነት ቫሊ፣ ዝኾነ ዓይነት ናይ መከራ ግዜ ይሕለፉ፣ ኩነታት ይሕለፉ፣ እግዚኣብሔር በሎኽ ኣቢሉ ከም ዘውፅኦም፣ ደው ከም ዘብሎም፣ ዕላምኡ ብህይወቶም ከም ዝፍጽም ወላ ሓንቲ ጥርጥር ኣይነበሮምን። ኣምላኽ መስገን። እግዚኣብሔር ካ ከም ቃሉ እሙን እዩ። ኣምላኽ መስገን። ዘይልወጥ ኣምላኽ እዩ። ልዕሊ ኩሉ እዩ። እንደገና ኸ ህያው ኣምላኽ እዩ። ኣምላኽ መስገን። ግዜን ዓመታትን ኩነታትን ዘይልውጦ ኣምላኽ እዩ። ጎይታ ይባረኽ። ብሓቂ እግዚኣብሔር ከምኡ ድዩ ንዓና? ኣብዚ ሓድሽ ኪዳን ኣብ ዘመንና ዘለና እሞ ንምጻእ። ፕራክቲካል ተርኢናዮ፣ እግዚኣብሔር ኣብ ህይወትኩም ሲ ናይ ብሓቂ ከተመስግንዎ ዘለኩም ነገር እየ ክዛረበኩም ደልየ። ነፍሲ ወከፍ ደቃቕ ህይወትና እግዚኣብሔር ተዘይጥንቀቐልና፣ እዚኣ ደጋጊመ ይብል፣ ንእግዚኣብሔር ከነመስግነሉ ንኽእል ብዙሕ ነገራት ኣሎ ኣሕዋተይ። እግዚኣብሔር ተዘይጥንቀቐልና ስጉምትና ሓንቲ ስጉምቲ ክንስግር ደይንኽእል ሰባት ኢና። እግዚኣብሔር ግን ተጠንቂቑ፣ ከምቲ ጎይታ የሱስ ክርስቶስ ዝበሎ ናብኡ ክሰግር፣ ኣነ እንታይ ኢሉ? ሕያዋይ ጓሳኤ፣ ጓሳኤ፣ ቀቅድሜን ይመርሐን ይታትየን ክዕንቀፋ ዝጓስኤ ኢሉ። ኣምላኽ መስገን። ኢየሱስ ክርስቶስ ሕያዋይ ጓሳኤ። ኣነ ክጓስየን ድሕር ደይ ክኢለ፣ ድሕር ደይ ጓሳ ክወን ኣነ ፈጺመን ኤግዚስት ክገብራ ኣይክእላን እየን እዩ ዘስምዕ ዘሎ። ስለዚ ናይ ሓድሽ ኪዳን ህይወት ድሕር ርኢናዮ ከም ኣመንቲ፣ ከምቲ ሙሴ በጀካ እግዚኣብሔር ካልእ ዘገድሶ ዘይነበረ፣ ናቱ ፕረዘንስ ዘገድሶ ነይሩ። የገድሶም እኳ ተኾነ እቲ ዝብላዕ ድስተ ካልእ ኩሉ ናብራ እኳ፣ ፕረዘንስ ናቱ ግን ብጣዕሚ የገድሶ ነይሩ። እቲ ዝፈለጦ ኣምላኽ እሱ ኩሉ ግዜ ኣብ ዙርኡ ክህሉ፣ ምስኡ ክህሉ የገድሶ ከም ዝነበረ፣ ንሕና እውን ከምዚ ዓይነት ህይወት እዚ ክህልወና እዩ ዝግባኣና ኣሕዋተይ። ኣምላኽ መስገን። የሱስ ክርስቶስ ነዚ ሓሳብ እዚ ክገልጾ ከሎ ኣብ ዮሃንስ ምዕራፍ 10 እሞ ንኽፈት፣ ጥቕሲ 11። እቲ ሕያዋይ ጓሳ ኣነ፣ እቲ ሕያዋይ ጓሳ ህይወቱ በጃ ኣባጊዑ ይሕልፋ። እቲ ሕያዋይ ጓሳ ኣነ፣ ንኣባጊዐ ይፈልጠን፣ እተን ኣባጊዐ እውን ይፈልጣን እየን። ሕጂ እዚኣ ሕዙኒ። እቲ ቆልዓ ንመን እዩ ዝፈልጥ ቀዳምነት ኢለኩም? ንወለዱ እዩ ዝፈልጥ። ስለዚ ብዙሕ ናይ ገሊኦም ፍልጠት ፍልይ ዝበለ ጌርና ይንሕሰቦ። ልክዕ ውሉድ ኣምላኽ ምስ ኮንካ፣ ብፍላይ ድማ ጴጥሮስ፣ ቀዳማይ ጴጥሮስ ምዕራፍ 1 ጥቕሲ 22 እንታይ ይብለና? ብህያውን ንዘላለምን ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን፣ ከም ብሓድሽ እተወለድኩም ይብለና። ልክዕ ውልድነት ኣምላኽ ምስ ረኸብና፣ እታ ናይ መጀመርያ ንኣምላኽ ኢና ንላለዮ፣ ንኣምላኽ ኢና ንፈሊጥናዮ። ስለዚ ከምቲ ልክዕ ውላድ ምስ ተወልደ ንወለዱ ክፈልጥ ዝጅምር፣ ልክዕ ንሕና ድማ ከም ብሓድሽ ብቓል ሓቂ ካብ ዘይጠፍእ ዘርእኻ፣ ሕዙኒ ድሓር፣ I shall not want ዝበላ፣ ኣይጠፍእን እየ ዝበላ እዚኣ ካብ ዘይጠፍእ ዘርኢ ስለ ዝኾንና ኢና ዘይንጠፍእ። ምስኡ ሕብረት ክሳዕ ዝሃለና ካብ ዘይጠፍእ ዘርኢ ኢና፣ ፍጹም ኣይንጠፍእን ኢና። ሓንቲ መዝሙር ኣላ ዮናስ ዝዘመራ፣ "ክትጠፍኡ ኢኹም ዝብሉና እቲ ነምልኾ ኣምላኽ ከ ኣበይ ምስ ከደ?" ኢልዎ። ኣበይ ምስ ከደ? ክንጠፍእ ብዘመንና እውን ተሞኪርና ኢና። ክንደይ ዘይተፈተነ ግን እቲ ነምልኾ ኣምላኽ ህያው እዩ። ኣምላኽ መስገን። ስለዚ የሱስ ክርስቶስ እንታይ ድብል ዘሎ እምበኣር፣ ካብ ዘይጠፍእ ዘርኢ ካብ ኮንና ክጓስየና ንሱ ይፈልጠና እዩ፣ ንሕና ኸዓ ንፈልጦ ኢና፣ ድምፁ ነለልዮ ኢና። ቆልዓ ናይ ኣዲኡ ድምፂ ክሰምዕ ከሎ ይሰራሰር፣ የለልያ እዩ። ካልእ ትምህርቲ ፍልጠት ኮ ይብሉን፣ ናይ ኣዲኡ ግን ቅልጡፍ ዝኾነ ምልላይ ኣለዎ። ኣምላኽ መስገን። ልክዕ ከም ብሓድሽ ብቓል ሓቂ ምስ ተወለድና፣ እቲ መጀመርያ ሌላና ንኣምላኽ ኢና ንፈልጦ። ሰብ ኣይኮነን ብፍሉይ ከፍልጠና ንጽዕር። የስ፣ ኣገልገልቲ ኢኩፕ ይገብሩና እዮም፣ ይሃንጹና እዮም፣ ይሃንጹና እዮም። ብኩሉ ዳይሬክሽን ክንፈልጥን ተመክሮ ክህልወና፣ ከምቲ ንቆልዓ ንከናኸኖ። ነዲኡ ንክንፈልጥ ግን ብዙሕ ትሬኒን ኣየድልዮን እዩ ንቆልዓ። ንስድሩ ክፈልጥ ግን ብዙሕ ስልጠና ኣየድልዮን እዩ። ንኣምላኽ፣ ኣምላኽ ክንፈልጠሉ ንኽእል ሲ ቀለልቲ መገዲ ኣለዎ። ኣምላኽ መስገን። ብመንፈሱ ሓቲሙ ኣምላኽ መስገን ምስኡ ኣፋሊጥና እዩ። ኣምላኽ ይመስገን። ጎይታ ይባረኽ። ስለዚ ብቓል ሓቂ ዝተወለድና ህዝቢ ኢና። ስለዚ ጎይታ የሱስ ክርስቶስ ኣብ ዮሃንስ ምዕራፍ 6 ጥቕሲ 37 እንታይ ኢሉ? ኣቦይ ዝሃበኒ ዘበለ ናባይ ይመጽእ። እቲ ናባይ ዝመጽእ ከቶ ንወጻኢ ኣይድርብዮን እየ። I will never, never ኮ እዩ ድብል ዘሎ። ከቶ ክብል ከሎ ብእንግሊሽ ክትርጉሞ I will never, never, no question፣ ሕቶ የለን ኣብዚ። ኣቦ መዲብዎ ብቓል ሓቂ ተወሊዱ ናባይ ዝመጽእ ከቶ ንወጻኢ ኣይድርብዮን እየ። ሕያዋይ ጓሳ ከምዚ እዩ። ከቶ ንወጻኢ ኣሕሊፉ ይበካን። Never, never። ዳዊት እኮ እግዚኣብሔር ጓሳየ ክብል ከሎ እኮ፣ ብፍላይ ድማ ኣብቲ ጉስነቱ ድሕሪ ርኢናዮ፣ በቲ ኣብ ንኡስ ዕድሚኡ ክጓሲ ከሎ፣ ነታ በጊዕሲ ወይ ነታ ዝመርሐን ነበረ እንስሳ ንብሳ በጊዕሲ መን ድዩ ዝሕዛ? መን እዩ ዝሕዛ? መን እዩ ክበልዓ ዝመጽእ? ኣንበሳ ምሽ? ዳዊት እንታይ ይገብር ሽዑ እቲ ኣንበሳ ምስ መጾ? ይኸዶ ናብቲ ኣንበሳ። ነቲ ኣንበሳስ ይኸዶ። ነቲ ድብሲ እንታይ ይገብሮ? ይኸዶ፣ ይሕዞ ኸዓ። ይሰላልዖ ኸዓ። ጽውጽዋይ ድዩ ናይ ብሓቂ? ይሰላልዖ። ዋላ ሓድሽ ኪዳን ተመክሮ ከሎ ጳውሎስ እኮ እንታይ ድዩ ገይሩ? እቲ ተመን መርዛም ንኽስ ምስ ኣበሎሲ ቢዝነስ የብሉን ብዛዕባኡ። ጸግ ኣቢሎስ ካሊእ ቢዝነሱ፣ ካሊእ ዕላምኡ። ጳውሎስ እኮ ይገለጸልና እምበር ምስ ኣንበሳን ምስ ድብን ምስ ብዙሕ እንስሳ እኮ ተጋጢሙ እዩ። ማለት ብስጋ ኣይኮነን ቀቲሉ። ኣምላኽ ግን ብተኣምር እኮ ኣናጊፍዎ እዩ። ካብ ኣራዊት እኮ ብፍርሃት ሓሊፍዎ እዩ። ክንደይ እኮ ቻለንጅ ጓኒፍዎ እዩ። ተመክሮ ተዘይህልዎስ ተመን ንኽስ ምስ ኣበሎስ ብስም የሱስ ገለ ኣይበለን እኮ። ተመክሮ ኣለዎ። ኣምላኽ ኣብ ማእኸል ኣብቲ ኣብ ሮም ኣብ ቄሳር ክትቀወም ኢኻ ስለ ዝበሎ፣ እቲ ንሽዑ ዘጓንፎ ብእንስሳ ኸዓ ዝመጾ ቻለንጅስ ምንም ኣይቋጽሮን። ጸግ ኣቢልዎ ስርሑ ሰርሕ። ልክዕ ዳዊት ከዓ ከምኡ እዩ ዝገብር። ኣንበሳን ድብን ክመጾ ከሎ ስልዕ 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 ኣብሎ። ከመይ ገይሩ? ናይ እግዚኣብሔር ተኣምር። ኣምላኽ ይመስገን። ስለዚ ናይ እግዚኣብሔር ጉስነት ኣብ ሓድሽ ኪዳን እውን ህያው እዩ። ኣምላኽ ይመስገን። ከምቲ ኣብ ብሉይ ኪዳን ብተግባር ረኣና፣ ኣብ ሓድሽ ኪዳን ብዝበለጸ ኣብቲ ውሽጣዊ ህይወትና ብዝበለጸ ናይ እግዚኣብሔር ጉስነት ህያው እዩ። ኣምላኽ ይመስገን። እቲ ቀንዲ ዘገድሰና ምስኡ ዘለና ኢንቲመሲ እዩ። ጨና ናቱ፣ ናቱ ክብሪ፣ ኣምላኽ ይመስገን፣ ናቱ ጣዕሚ። ብምንታይ ኢና ኸ ንረኽቦ? እዚ ኩሉ ግዜ ኣሕዋትና ዝሰብኩና እዩ። ምስ ቃሉን ምስ ጸሎትን ዘለና ሕብረት እዩ። ኣብዚ ኢና ንረኽቦ ንኣምላኽ። ኣብዚ ኢና ብርክኽ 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 ዝብል ሰብ ካልእ ኣይምሰልኩም። ናፍቖት ኣምላኽ እዩ። ናፍቖት ኣምላኽ እዩ። ንኣምላኽ ይናፍቖ። ቆልዓ ኣዲኡ ድሕር ደንጉያቶ እንታይ ይኸውን? የልቅስ፣ ይበኪ፣ የእዊ፣ ይጭርሕ። ሓዊ ከም ዝኣተወ ምጽእ ምሰለትከ ኩንች ይኸውን። ትም እብል። ኣሕዋተይ፣ ንኣምላኽ ዘለና ፍቕሪ ከምዚ ምጭራሕ ክኸውን ዘለዎ ኣሕዋተይ። ዘዋጽኣና ንሱ ጥራሕ እዩ። ቻለንጅ ኣለና፣ እወሎ፣ ግን እግዚኣብሔር ከስግረና እዩ። ብዘየገድስ እግዚኣብሔር ኣቋሚቱ ይጥምት። ሽግርካ ኣጸቢቑ ይፈልጦ እዩ። ኣነ ይፈልጦን እየ፣ ሓቅኹም። ናተይ ከማን ኣይፈልጥን፣ እንኳይ ናይ ሰብ፣ ናተይ ከማን ኩሉ ይፈልጦን እየ። እግዚኣብሔር ግን ንስጉምታትና ተጠንቂቑ እዩ ዝሕልወን። ኣምላኽ ይመስገን። ሙሴ ብዛዕባ ከነኣን ምእታው ይገደሶን። ካብ ኣምላኽ ዘይምፍላይ እዩ ዘገድሶ ነይሩ። ኣይኮረየን እኮ፣ ኣይትኣቱን ኢኻ ተሎሲ ኣይበለን። እሱ ይኮነን ቢዝነሱ ናቱ ቀንዲ። ምስ ኣምላኽ ምህላው እዩ ዘገድሶ። ኣምላኽ ይመስገን። ኣምላኽ ሽዑ እንታይ ኢሉ ዛዚሞ? ከምቲ ምስ ሙሴ ዝነበርኩ፣ መዕጸዊ እያ፣ ኣጋጣሚ ተፈለኾ ይበሎን። ምስ ሙሴ ዝነበርኩ ምሳኻ ኢልዎ ንኢያሱ። ኣምላኽ ይመስገን። እቶም ናይ ኣምላኽ ሰባት ሓንሳእ ንኣምላኽ ምስ ጠዓሞ፣ ምስ ሓዝዎ፣ ዘገድሶም ንሱ ቁሊሕ ተሉ እሱ ክህሉ ኣለዎ። ዘገድሶም ንሱ እዩ። ናቱ ህላውነት፣ ናቱ ፕሬዘንስ ክስምዖም፣ ቴስት ክገብርዎ። እንተዘየለ ይብህርሩ፣ ይብህርሩ፣ ይብህርሩ። ኣሕዋተይ፣ ንኣምላኽ ዝጠዓመ ሰብ ብዘይ ብኡ ምንባር ከም ዘይከኣል፣ ሞት ከም ዝሕሾ እዩ ዝመርጽ። 100% ኣነ ርግጸኛ እየ። ሓንቲ መዓልቲ ቴስት ክገብሮ ብዘይ ኣምላኽ ክብል ኣይክእልን እዩ። ኣይከኣልን እዩ፣ ኣይፍተንን እዩ። ኢምፖሲብል እዩ። ምኽንያቱ ኣምላኽ ኣዝዩ ህያው፣ ንህይወት ዝማርኽ ዓቢ ኣምላኽ እዩ። ክብሪ ንኣምላኽ ይኹን። ስለዚ እዩ ኣብ ደጓዕ ኤርምያስ ምዕራፍ 3 ጥቕሲ 22፣ ሕዙለይ ኢኹም እዚኣ፣ ሕዝዋ ኢኹም፣ ሕዝዋ ሒዝኩማ ኺዱ። ምሕረቱ ኣይተወደአን እሞ ጥራይ ዘይጠፍኣና ጸጋ እግዚኣብሔር። እዚኣ ንዓኹም እያ፣ ንዓኹም እያ፣ ነንበይንኹም። ኣምላኽ ዘንብረካ ደሎስ ምሕረቱ ኣባኻ ስለ ዘይተወደአ እዩ። ስለ ዘይውዳእ ኸኣ እዩ። ብክርስቶስ የሱስ ዝኾነልና ነገር እዩ። ጎይታ የሱስ ክርስቶስ ንምንታይ እዩ ሕያዋይ ጓሳ ኮይኑ? ንምንታይ እዩ ኸ ኣቦ ዝመጸ ከቶ ንወጻኢ ኣይድርብዮምን ኢሉ? ክውድየ በዚ ገይረ። ንፈልጦ ኢና እቲ ምዕራፋት። ኢሳያስ ምዕራፍ 53 ኣለና፣ ካልእ እውን ኩሉ ኣለና። የሱስ ሲ ምኽንያት ከይርከብ፣ ንሕና ንጠፍኣሉ ምኽንያት ከይርከብ ሲ ኩሉ ፐናልቲ ወሲዱ ኣሕዋት። ተጨፍጭፉ እዩ፣ ተቐጺዑ እዩ፣ ተሃሪሙ እዩ፣ ተጸሪፉ እዩ። He paid፣ ከፊልዎ እዩ። ካብዚ ስግኡ ክምንጠል ከሎሲ፣ ደም ክነዝዕ ከሎስ፣ ከልቅስ ከሎስ፣ ከእዊ ከሎስ፣ ምኽንያት ከይርከብ ኮ እዩ ኣሕዋት። ኩሉ ክፍጽሞ ስለ ዘለዎ ከፊልዎ እዩ። ስለ ዝኸፈሎ ተፈጸመ ምሰለ ንወጻኢ ኣይድርብዮም ነይሩ። ምኽንያት የለን ሕጂ ክወጽሉ ዝኽእሉ። ብፍቓዶም ተዘይወጸ ፍጹም ንወጻኢ ኣይድርብዮም። ጎይታ ዝኸፈሎ ዋጋ ቀሊል ኣይኮነን ኣሕዋት። ሓደ ሓደ ግዜ ፍኹስ ነብሎ ኢና። ኣነ ኣብዚኣ ደው ኢለ ዘለኹ ሲ ጎይታ ብትኽክል ሙሉእ ኣክንዳይ ስለ ዝኸፈለ እየ ደው ኢለ። ዋላ ብዙሕ ግዜ እኳ ትፈልጥዎን ዘይትፈልጥዎን ጌጋታትን ድኽመታትን እንተሃለወኒ፣ እግዚኣብሔር ደው ኣቢሉስ ኣብ ቤቱስ ከም ልምዕቲ ኣውሊዕ ከም ጽሕዲ ሊባኖስ ዘልምዓንን ዘዕብየንን ዘሎሲ ምሕረቱ ስለ ዘይተወደአ እዩ። ንኸይውዳእ ኸኣ፣ ንኸይጽንቃቕ ከኣ፣ ከምቲ ኣብ ዘመን ብሉይ ኪዳን የሱስ ክርስቶስ ተፈጸመ ኢሉ ሓቲሙ። ኣምላኽ ይመስገን። ኣብኡ ክሳዕ ዘለና ብምሕረት ኣምላኽ ክንነብር ኢና። ክሳዕ ንኸይድ ንዘለኣለም ክንነብር ኢና። ኣምላኽ ይመስገን። ጎይታ ይባረኽ። ስለዚ ጎይታ የሱስ ክርስቶስ ሕያዋይ ጓሳ ዘብሎ ከምዚ ይከናኸነና ጥራሕ ኣይኮነን። ኩሉ እቲ ምኽንያት ዝኸውን ነገር ኣብ ቅድሚ እግዚኣብሔር ከቕርበና ዘይክእል ነገራት ኩሉ ከፊሉ፣ he paid፣ ዓጽዎ እዩ እቲ ሕሳብ። እቲ ሕሳብ ዓጽዎ እዩ። ሰብ ናብ ኣምላኽ ከይቀርብ ምኽንያት ዝኾነ ኩሉ የሱስ ክርስቶስ ዋጋ ብምኽፋል፣ ጸርፊ ድዩ ተጸሪፉ፣ ምሽንካር ድዩ ተሸንኪሩ፣ ንዕቐት ድዩ ተናዒቑ፣ ሰብ ምዃን ድዩ ደልዮ ሰብ ኮይኑ፣ ትሕቲ ሰብ ክኸውን ደልዮ ባርያ ኮይኑ፣ ኣብ መብልዕ ማል ክውለድ ኣብ ታሕቲ ክውለድ ድዩ፣ መን ኣሎ እስከ ኣብ መብልዕ ማል ተወልደ? ኣብዚ የለን፣ ፍሉጥ እዩ። ተወሊዱ ኩሉ ኮይኑ እቲ ንሰብ ክበጽሖ ዝኽእል ብመርገም ብሓጢኣት ብኩሉ ውርደት ፔይድ ገይሩ። ኣምላኽ ይመስገን። That's why ሕያዋይ ጓሳ ኮይኑ። ኣምላኽ ይመስገን። በጃ ኣባጊዑ ክሓልፍ ከሎ ኣብ ሓንቲ ሲንግል ኤርያ ጥራሕ ኣይኮነን፣ ኣብ ብምሉእ ከጓንፈና ዝኽእል ምኽንያት ውድቀት ክኾነና ዝኽእል ምኽንያት ሞት ክኾነና ዝኽእል ኩሉ የሱስ ክርስቶስ ከፊልዎ እዩ። ኣምላኽ ይመስገን። ነዚ ጎይታ እዚ ክብሪ ሃብዎ። ኣምላኽ ይመስገን። ሃሌሉያ። በዚኣ ክዓጹ ሓደ ዴቪድ ሊቪንግስቶን ዝበሃል፣ ገሌኹም ዘንበብኩም ገለ ትፈልጦ፣ ኣነ እውን ቁሩብ ኣንቢበ ፈሊጠ፣ ብዙሕ ክሳይ ኣይኮነን። እዚ ቅድሚ 200 ዓመት ዝነበረ ሰብ እዩ። ዓዲ እንግሊዛዊ እዩ። እዚ ንወንጌል ኢሉ ካብ ዓዲ እንግሊዝ ናብዚ ደቡብ ኣፍሪቃ ገጹ ይጓዓዝ፣ ወንጌል ይሰብኽ፣ ከምዚ ኤክስፕሎረር እዩ፣ ምሁር እዩ፣ ሓኪም እዩ፣ ብዙሕ ነገር ክእለት ዝነበሮ ሰብ እዩ። እቲ ዝዓበየ ዕዩ ግን ሚሽነሪ እዩ፣ ወንጌል እዩ ማለት እዩ። እዚ ሰብ እዚ ኣብኡ እዩ ዝነብር ነይሩ፣ መዋእሉ ማለት እዩ፣ ስድራ ቤቱ ብምሉእ። ሓደ ግዜ ኣንበሳ ኣጓኒፍዎ ማለት እዩ። ኣንበሳ ከጓንፈካ ከሎ ከመይ እያ ትስምዓኩም እስከ? ኣንበሳ ክጓንፈካ ከሎ ኣይፈለጥናያን፣ ብሓፂሩ ኣጓኒፍዎ ማለት እዩ፣ ስለ ዘይንፈልጣ። ሓደ ኣሎ ሰባኺ ዳ ናይ ኣንበሳ ክዛረብ ከሎ ኣብቲ ቤተ ገርግሽ ድዩ ዝበሃል ኣብ ሓፁር ዋላ ሃሎሲ ተሓፂሩ ኣሎ እኮ፣ ሽው ኢሉ ተመፅስ ንሕና ኸ እንታይ ንኸውን? የለን እኮ ኣይመፃካን እዩ። ኣንበሳ ግን መፍርሒ እዩ። ኣንበሳ መፅዩ እዚኣቱ ዓጣቕ ኣቢልዎ ማለት እዩ። ኣይመተን፣ ኤንወይ ብህይወት ቀጺሉ ማለት እዩ። ምስዚ ኩሉ ሳፈሪን እናተሰቃየ ከሎ ኣዋርድ ክረክብ ኢሉ ዓዲ እንግሊዝ ምስ ከደ፣ ኤንወይ በቲ ዝገበሮ ኩሉ ዕዮታት ምስ ኣድነቕዎ ክምለስ እየ ናብኡ ኢሉ። ኣኽለካ ሕጂ ኢሎም። ነዊሕ ጌርካኒ፣ ሕጂ ኸዓ ጥዕና ይብልካን ገለ። ኖ፣ እግዚኣብሔር ምሳኻ እየ ዝበለኒ ኣይርስዖን እየ ኢሉ። ኣብኡ ክኸውን ከለኹ እዩ ዘስተማቕሮ ኢሉ። ምስ እግዚኣብሔር ህላውነት ዘስተማቕሮ ሲ ኣብኡ ኢሉ። እታ ምሳኻ እየ ዝበለኒ ሲ ፈጺመ ክሓድጋ ስለ ዘይክእል እግዚኣብሔር ሕጂ እውን ምሳይ እዩ ኢሉ። ኣምላኽ ይመስገን። ተጓዒዙ። ኣብኡ መይቱ። እቶም ህዝቢ ተገሪሞም ሲ ነታ ልቡ ውፅኦም ሲ ኣብኡ ቀቢሮም ኣብታ ዓዲ። ምኽንያቱ ክቕበር ኢሎም ናብ ካልእ ክወስድዎ በጃኹም እታ ልቢ ሃቡና ዋላ ኢልዎም። እታ ልቡ ተፈቒዳትሎም። ሓቂ ድዩ ሓሶት ታሪኽ ኣንቢበ ማለት እዩ። እታ ልቢ ተፈቒዳትሎም ቀቢሮሞ፣ እቲ ካልእ ስግኡ ናብ ካልእ ወሲዶም። ከምዚ ዓይነት እዚ እዮም ዝሓድጉ እቶም ንኣምላኽ ኢንቲሜሲ ምስ ኣምላኽ ዝደልዩ ሰባት። ብዛዕባ እቲ ዝሓልፍዎ ስጋዊ ነገር ኣይኮኑን ዝስቀቑ። ስጋ የሰቅቐካ ዶ ናይ ስጋዊ መከራ? እወ የሰቅቐካ፣ መሊኡ የሰቅቐካ። ግን እግዚኣብሔር ልዕሊ ኩነታት እዩ። ኣምላኽ ይመስገን። ከቶ ንወጻኢ ድርብየናኒ ኣምላኽ ይመስገን። ብምኽንያት ናይ ስጋ መከራ መንፈስና ኣይትንከፍኒ፣ ነፍስና ኣይትንከፍኒ ኣምላኽ ይመስገን። እግዚኣብሔር ኣየውርደናን እዩ። እግዚኣብሔር ጓሳየ እዩ። ካብ ወላ ሓደ ነገር ኣይጎድልን እየ። ካብ ወላ ሓደ ነገር ኣይወርድን እየ። ኣይጠፍእን እየ። እግዚኣብሔር ጓሳየና እዩ። ክብሪ ንኣምላኽ ይኹን። እግዚኣብሔር እምበኣር ከም ሕብረት ድሕሪ ኢና እግዚኣብሔር ንነፍሲ ወከፍና ተጠንቂቑ ደሳግረና ዘሎ። ስለዚ ኣብ ኩሉ ጉዕዘና ቁሩብ ጥንቅቕ ንበል እስከ ኣሕዋተይ፣ ኩልና ኣይንድፈር ከይተረዳእና ንኣምላኽ ኣዚና ንፍርሃዮ። እዛ ዝገብራ ዘለኹ ሕጂ ኣምላኽ እውን ደው ስለ ዘበለኒ እምበር ክትዕንቅፈኒ ትኽእል ነገር መሊኣ ኣላ፣ ቁጽሪ ይብሉን። ስለዚ ከም ቤተሰብ ከም ኣሕዋት ዳ ኢና ንሓድሕድና ክንገላገል ዘለና እምበር ሓደ ኣብቲ ሓደ ፈጺሙ ነገራት ከልዕል ከቢድ እዩ። እንታይ ማለት እየ? ዘይከውን ነገር ተገይሩስ ኣይትዛረብ ማለት ኣይኮንኩን። ግን ከም ህይወት እግዚኣብሔር ንነፍሲ ወከፍካ ተጠንቂቑ እዩ ዝመርሓካ ዘሎ። ተጠንቂቑ። ስለዚ ንእግዚኣብሔር ንፍራሃዮ፣ ንእግዚኣብሔር ነገልግሎ፣ ንእግዚኣብሔር ንተኣመኖ፣ ምስኡ ኩሉ ግዜ ሕብረት ሃልወና፣ ኩሉ ግዜ ከዓ ነመስግኖ ኣሕዋተይ፣ ነመስግኖ። ንኣምላኽ ሲ ምስጋና ይግብኦ እዩ። ክብሪ ንኣምላኽ ይኹን እሞ ከቶ ንወጻኢ ኣይድርብየናን እዩ። ጎይታ የሱስ ክርስቶስ ኩሉ ዋጋ ከፊልዎ እዩ። ኣሜን። ኩሉ ምኽንያት ዝኸውን ፔይድ ገይርዎ። እንተዘይከውን ኣነ ክንደይ ጠፊኤ ምሃለኹ። ጎደሎ ተዝህልዎ ናይ የሱስ ክርስቶስ ሞት ግን ሙሉእ እዩ። ኣምላኽ ይመስገን ዛዚምዎ እዩ። ስለዚ ድማ ተፈጸመ ኢሉ ዓጽይዎ እዩ። ከቶ ንወጻኢ ነቨር ነቨር ኣይድርብየካን እዩ። መዓሙቕ እንተመጸ፣ ስንጭሮ እንተመጸ፣ መከራ እንተመጸ፣ ስእነት እንተመጸ፣ ሕማም እንተመጸ፣ ካልእ ሽግራት እንተመጸ፣ ነቨር ነቨር ኢሉ ኣምላኽ ይመስገን። ሕቶ ይብሉን ኣብዚ ንወጻኢ ኣይድርብዮን እየ ዝበለ ጎይታ ስሙ ይባረኽ። እግዚኣብሔር ይባርኩም። ንጎይታ ክብሪ ንሃቦ። ሃሌሉያ። እስከ ክንጽሊ ኢና። ኣምላኽ ይመስገን። ሃሌሉያ። ተረዲእኹምን እንተኾይንኩም እዚ ቃል እዚ እግዚኣብሔር ዘይልወጥ ኣምላኽ ስለ ዝኾነ፣ እግዚኣብሔር ልዕሊ ኩሉ ስለ ዝኾነ፣ እግዚኣብሔር እቲ ዘሎን ዝነበረን ዝመጽእን እሙን ኣምላኽ ስለ ዝኾነ፣ እምነቱ ንዘለኣለም ዝነብር፣ ጸጉኡ ንዘለኣለም ዝነብር ኣምላኽ ስለ ዝኾነ ኣምላኽ ይመስገን። እዚ ጎይታ እዚ ኣምላኽ ይመስገን የንብረና ኣሎ። ሃሌሉያ። እዞም ናይ ሓድሽ ኪዳን ዘመን ድማ ኣምላኽ ይመስገን ብክርስቶስ የሱስ ኩሉ ተፈጺምልና እዩ። ኣምላኽ ይመስገን። እግዚኣብሔር ልዕሊ ኩሉ ጎይታ የሱስ ክርስቶስ ዋጋ ስለ ዝኸፈሎ ኣምላኽ ይመስገን። ካብኡ ዝርከብ ዘበለ ኩሉ ጸጋ ተማቒልና ኢና። ኣምላኽ ይመስገን። እግዚኣብሔር ገና ከሳግረና እዩ። ኣብታ ተድልዮ ምዕራፍ ከየብጽሐ ኣይክሓድገካን ዕሽሽ እውን ከቶ ኣይክብለካን እዩ ዝበለካ ኣምላኽ እሙን እዩ። ሕጂ ነገራት ትስእን ኣለኻ፣ ገለ የሸግረካ ኣሎ፣ እወ ፍሉጥ እዩ። እግዚኣብሔር ግን ኣይክሓድገናን ዕሽሽ እውን ከቶ ኣይክብለናን እዩ። ስሙ ይባረኽ። ሃሌሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እስከ በዛ ሰዓት እዚኣ ኣሕዋተይ ሓንቲ ደቂቕ ዕድል ክህበኩም ንኣምላኽ ኣመስግንዎ። እግዚኣብሔር ተዘይጥንቀቐልካሲ፣ ኣሕዋተይ፣ ኣብ ምድቃስናን ኣብ ምትስኣናን እግዚኣብሔር ተዘይጥንቀቐልና፣ ጸላኢ ከም ውሕጅ ደሪኹ መጺኡ እኮ መጥፍኣና ኣሕዋተይ። ንምንጫት ኣስናኖም ክንከውን ዘይእፉየካ እግዚኣብሔር ይባረኽ። ነብስና ከም ዑፍ ከም መፈንጠራ ሃዳናይ ተምልጥ ኣላ። ኣብዚ ክፉእ ዘመን፣ ኣሸጋሪ ዘመን ኣሕዋተይ፣ እግዚኣብሔር ካብ መፈንጠራ ሃዳናይ እናምለጠ፣ እዛ ሕጂ ዘለኽዋ ኣነ ኮይነ ኣለኹ። ሃሌሉያ፣ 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 ሃሌሉያ። ንኣምላኽ እስኪ ክብሪ ሃብዎ ኣሕዋተይ። ተመስገን፣ ተመስገን፣ ተመስገን። ናትካ ህላውነት ኣብ ቤተይ የንብረኒ ኣሎ፣ ምእታው ምውፀእ የንብረኒ ኣሎ እግዚኣብሔር። ንስኻ ኩሉ ግዜ ምሳይ ስለ ዝኾንካ፣ ከም መርዓት ዓይኒ ስለ ትከናኸነኒ እግዚኣብሔር፣ ስለ ትጥንቀቐለይ፣ ብጸጋኻ ስለ ትድግፈኒ፣ ክነብረሉ ዝኽእል መንፈሳዊ ጸጋታት ስለ ዝሃብካኒ፣ ክሕለወሉ ዝኽእል መንፈሳዊ ጸጋታት ስለ ዝሃብካኒ ኢልኩም ኣሕዋተይ ኣመስግንዎ። ሰሪሕና ስለ ዝኣተና፣ ገንዘብ ስለ ዝረኸብና ንነብር ዘለና ከይመስለኩም። ጸላኢ ንሓንቲ ሰዓት እኳ ክንነብር፣ ንሓንቲ ደቂቕ እኳ ክንነብር ዘየፍቅደልና ሰባት ኢና። ስም ጎይታ እንዳጸዋዕና ግን ክንነብር፣ ኣብ ማእኸል ጸላእትና ክንገዝእ ዝፈቐደ ጎይታ ስሙ ይባረኽ። ሃሌሉያ፣ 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 ሃሌሉያ። ንሱሳ ግን እረሳለሁ፣ ምድር ላይ መኖሬ ላፍታ። አውቀዋለሁ ጠረንህ፣ መዓዛ ይለያል ጌታ። ደው ኢልና እስከ ኣሕዋተይ። እሱ ሳለ እረካለሁ ምድር ላይ። ናይ ብሓቅና ንኣምላኽ ክብሪ ንሃቦ ኣሕዋተይ። አውቀዋለሁ ጠረንህ፣ መዓዛ ይለያል ጌታ። እሱ ሳለ እረሳለሁ ምድር ላይ መኖሬ ዛፍታ። አውቀዋለሁ፣ አውቀዋለሁ ጠረንህ፣ መዓዛ ይለያል ጌታ። እሱ ሳለ እረሳለሁ ምድር ላይ መኖሬ ዛፍታ። እረፍት አትሰጣቸው ለዓይኖቼ ሸፍሻፍ እስካዩ ያንተ መገኘት። ጉልበቴ ይንበርከክ ይጽና ናፍቆቱ አንተ ነህና ፍስሐዬ ደስታዬ አለኝታዬ መከታዬ አንተ ሳለ ሁሉ ሳለ ይሰማኛል ምንም እንዳልጎደለ ፍስሐዬ ደስታዬ አለኝታዬ መከታዬ አንተ ካለ ሁሉ እንዳለ ይሰማኛል ምንም እንዳልጎደለ ፍስሐዬ ፍስሐዬ ደስታዬ አለኝታዬ መከታዬ አንተ ሳለ ሁሉ እንዳለ ይሰማኛል ምንም። ሓንሳእ ኣሕዋተይ በዚ መዝሙር እዚ ምዝማርና። እረፍት አትሰጣቸው የዓይኖቼ ሽፋሽፍት ሳዩ ያንተ መገኘት ጉልበቴ ይንበርከክ ይንበርከክ ደጅ ይጽና ናፍቆቱ አንተ ነህና ፍስሐዬ ደስታዬ አለኝታዬ መከታዬ አንተ ሳለ ሁሉ እንዳለ ይሰማኛል ምንም እንዳልጎደለ። እሳዬ ፍስሐዬ ደስታዬ አለኝታዬ መከታዬ አንተ ካለ ሁሉ እንዳለ ይሰማኛል ምንም እንዳልጎደለ። እረፍታ እረፍታ ስጣቸው ለዓይኖች ሽፋሽፍት እስኪያዩ ያንተ መገኘት ጉልበቴ ሲዝል ይንበርከክ ደጅ ይጽና ናፍቆቱ አንተ ነህና ፍስሐዬ ደስታዬ አለኝታዬ መከታዬ አንተ ሳለ ሁሉ እንዳለ ይሰማኛል ምንም እንዳልጎደለ። ኢየሱስ ጎይታ እዩ። ኣምላኽና ርድኣና። ንዓኻ ኣዚና ክንፈልጠካ ጎይታ። ህላውነትካ እዩ ዘገድሰና እግዚኣብሔር። ልዕሊ ኩሉ ኢኻ ንስኻ እግዚኣብሔር። ናትካ ፕረዘንስ እዩ መቐረትና እግዚኣብሔር። ኣይጉደለና እታ ጎይታ፣ ኣይጉደለና እታ እግዚኣብሔር። ንስኻ ተለኻስ ምልኣት ይስምዓና እታ ጎይታ። ገጽካ ክንርኢ ከለናስ ፍስሃ ይስምዓና እግዚኣብሔር። ተገድሰና ንስኻ ኢኻ እግዚኣብሔር ኩሉ ተተረፈ። ተገድሰና ንስኻ ኢኻ እግዚኣብሔር ኣብዚ። ምድላይ ምድሪ ኣውቀዋለ። ዝመቐረት እዚ ኣይፈለየና እግዚኣብሔር። እዚ ጣዕሚ እዚ ኣይርሓቐና እግዚኣብሔር። ኩሉ ግዜ ምልኣት እናተሰምዓና ዝኸይስ እዚ ምዝህሉ እግዚኣብሔር። ኣይውሓደና እታ እግዚኣብሔር፣ ተገድሰና ንስኻ ክንደልየካ ኣለና። ኩሉ ተተረፈ ናትካ መቐረት ግን፣ ናትካ ጸረን ግን እግዚኣብሔር፣ ናትካ ሽታ ግን እንደ ማይ እንደ ጋቢ ናፈቀኝ ካንተ ጋር በመንፈስ ናፈቀኝ ካንተ ጋር በመንፈስ እንደ ማይ ወጥቶበት እንደ ጠቢቅ ባህር ናፈቀኝ ካንተ ጋር በመንፈስ መሰወር ናፈቀኝ ካንተ ጋር በመንፈስ መሰወር። እረፍት አልሰጣቸው ለዓይኖቼ ባጅ እስኪያዩ ያንተ መገኘት ጉልበቴ እስክዝል ይንበርከክ ደጅና ናፍቆቱ አንተ ነህና ፍስሐዬ ደስታዬ መከታዬ አንተ ካለ ሁሉ እንዳለ ይሰማኛል ምንም እንዳልጎደለ። ፍስሐዬ ደስታዬ አለኝታዬ መከታዬ አንተ ካለ ሁሉ እንዳለ ይገባኛል ምን እንዳልጎደለ። ትንሣኤ ፍስሐዬ ደስታዬ አለኝታዬ መከታዬ አንተ ካለ ሁሉ እንዳለ ይሰማኛል ምንም እንዳልጎደል። ፍስሐዬ ፍስሐዬ ደስታዬ አለኝታዬ መከታዬ አንተ ይሰማኛል ምንም ፍስሐዬ ፍስሐዬ ደስታዬ አለኝታዬ መከታዬ አንተ ካለ ሁሉ እንዳለ ይሰማኛል ምንም እንዳልጎደል። ፍስሐዬ ፍስሐዬ ደስታዬ አለኝታዬ መከታዬ አንተ ካለ ሁሉ እንዳለ ይሰማኛል ምንም እንዳልጎደል። እረፍት ስጣቸው ለዓይኖችህ እስኪያዩ ያንተን መገኘት። ጉልበቴ እስኪዝል ይመርቅ ናፍቆቱ አንተ ነህና። ፍስሐዬ ደስታዬ አለኝታዬ መከታዬ አንተ ካለ ሁሉ እንዳለ ይሰማኛል። ፍስሐዬ ፍስሐዬ ደስታዬ አለኝታዬ መከታዬ አንተ ካለ ሁሉ እንዳለ ይሰማኛል። ኣቦ ርድኣና። የድልየና እግዚኣብሔር ኣምላኸ፣ ናትካ መቐረት ጥራሕ ኢና ንደሊ እግዚኣብሔር ኣምላኸይ። ዓቢኻ ኣምላኸይ፣ ናትካ ህላውነት እግዚኣብሔር መቐረት። እግዚኣብሔር ኣምላኸይ፣ ካልእ ኩሉ ቀሊል ንዓትካ እግዚኣብሔር። ካብ ምፍራይ ዘይተቋርጽ ክትከውን ክትልምልም ህይወት ኣብ ህልውናኻ ተተኺለ ዘለዓለመይ ቆጽላ ከም ዘይረግፍ ኦም ክትከውን ክትልምልም ህይወት ኣብ ህልውናኻ ተተኺለ ዘለዓለመይ ካብ ምፍራይ ዘይተቋርጽ ኦም ክትከውን ክትልምልም ህይወት ኣብ ህልውናኻ ተተኺለ ዘለዓለመይ ኣብ ምፍራይ ዘይተቋርጽ ኦም ክትከውን ክትልምልም ህይወት።